ኣለና። ከምቲ ትፈልጦ ውሉድ ኣምላኽ ትብል ትምህርቲ ኣብ ዓለም ብዙሓት ሰባት ዝተፈላለየ ሽም ይህቡና እዮም ከም ኣመንቲ። ኣምላኽ ክንስዕብ ምስ ጀመርና ድማ ብዙሕ ሽም ተዋሂቡና እዩ። ከም ማሕበር ኣምላኽ ድማ ኣብ ኩሉ ዓለም ዘላ ንእግዚኣብሔር ትቕበል እታ ናይ ሓቂ ቤተ ክርስቲያን ብዙሕ ሽም እዩ ዝወሃባ። እሱ ንቡር ይመስለኒ። የሱስ ክርስቶስ ኣብ ዓለም እንከሎ ዝጸልእዎ ብዙሕ ነይሮም ካብ ዝፈትዎ። እዚ መጽሓፍ ቅዱስ ዘሎ ሓቂ እዩ። እቲ ዘገድስ ነገር ግን ሰባት እንታይ ይብሉ ብዛዕባ ማሕበር ኣምላኽ ዘይኮነሲ፣ ንሕና ብዛዕባ ማሕበር ኣምላኽ፣ ብዛዕባ እታ ኣካል ክርስቶስ ዝኾነት፣ ንሕና ድማ ኣካላ ኢና ንብላ ማሕበር ኣምላኽ ዘሎና ርድኢት ንጹር ክኸውን ጽቡቕ እዩ። ዝሓለፈት ቀዳመይቲ ኣርእስትና ብዛዕባ እቲ ውሉድ ኣምላኽ ዝብል ትምህርቲ ቀዳመይቲ ኣርእስትና እንታይ ነይራ? ትማሊ ሰንበት ዝረኣናያ? ህያዋን ኣእማን። ቀዳመይቲ ትምህርቲ ህያዋን ኣእማን ትብል ነይራ። ኣብ መጽሓፍ ቅዱስ ብተደጋጋሚ ግዜ ካብ ትንቢት ርኢና፣ ኣብ ሓድሽ ኪዳን ድማ ርኢና። እግዚኣብሔር ንየሱስ ክርስቶስ ርእሲ መኣዝን ኢሉ ከም ዝጸውዖ። ርእሲ መኣዝን ማለት ድማ ህንጻ ክትሰርሕ እንከለኻ ድልዱል መሰረት ምስ ገበርካ፣ ኣብ ከውሒ ምስ ሰረትካዮ፣ ድሓር መሰረት ተንጽፍ እሞ፣ እቲ መሰረት ድማ ኣብታ ኩርናዕ መጀመርያ ህንጻ ክትሰርሕ ከይጀመርካ እንከለኻ፣ ኣብታ ኩርናዕ እተቐምጣ እምኒ ኣዝያ ኣገዳሲት እያ ነይራ ኣብቲ ግዜ እቲ፣ ሕጂ እውን ከምኣ እያ መስለኒ። እታ ኩርናዕ እንተ ደኣ ጽብቕቲ እምኒ መሪጽካ፣ ጽብቕቲ ኩርናዕ እንድሕር ጌርካ፣ እቲ ዝህነጽ ብኽልተ ወገኑ ዘሎ መንደቕ ትኽ ኢሉ ጽቡቕ ይኸይድ ኢልና። እታ ኩርናዕ እንድሕር ከም ገለ ዘቢላ ግን፣ እቲ ዝህነጽ ዘበለ ኩሉ ድማ ጎቦ ኮይኑ ይኸይድ እሞ፣ እቲ ርእዩ ክፈርስ እንከሎ ኣፈራርስኡ ቀሊል ኣይኮነን። ኣብ ብዙሓት ሃገራት ንርኢ ኢና፣ 10 ዓመት፣ 20 ዓመት ምስ ገበረ እቲ ህንጻ ብቦምብ ገለመለ ገይሮም የፍርስዎ እሞ ከም ብሓድሽ ይሰርሕዎ። ምኽንያቱ ኣዝዩ ሓደገኛ ተባሂሉ ስለ ዝውሰን ማለት እዩ። ንዓና ድማ እምነ ኩርናዕና ወይ ከዓ ርእሰ መኣዝን መን እዩ? ኣብ መጽሓፍ ቅዱስ ኢልና የሱስ ክርስቶስ። ኣብ የሱስ ክርስቶስ ዘይተሃንጸ ዘበለ ኩሉ መዓልቱ ሓልዩ ምፍራሱ ኣይተርፎን እዩ። ብዙሓት ካባታትና ብዙሕ ቤተክርስትያን ምኻድ ስለ ዝለመድና እዛ ትምህርቲ እዚኣ ከም ኖርማል ክትኮነና ትኽእል እያ። ኣብ ዓለም ብዛዕባ የሱስ ክርስቶስ ዝመሃር ዘሎ፣ እዞም ቁሩብ ደገ ወጺኹም ዝገሽኩም ዝተፈላለየ ሃገራት ይኹን ከተማታት ዝረኣኹም እንታይ ይብል ከም ዘለኹ ይርዳእኩም እዩ። ንየሱስ ዝብልዎ ጨኒቖም፣ በታ ሓደ የሱስ ሰበይቲ ነይራታ እያ፣ በቲ ሓደ ሰበይቲ ካብ ፈረንሳይ ካብ ገለ በዚ ተወሊዶም፣ ብእስራኤላውያን ከምዚ ነይሩ፣ ኣፍሪቃዊ ነይሩ የሱስ ከምዚ ነይሩ ዝብልዎ ጨኒቖምሲ ኣብ መጽሓፍ ቅዱስ ዘሎ ሓዲጎም ማእለያ ዘይብሉ ትምህርቲ። ኣምላኽ ኣይኮነን፣ እወ ጥዑይ ነቢይ ነይሩ፣ ጥዑም ንፉዕ መምህር እዩ ነይሩ። ብዙሕ ትምህርትታት እዩ ብዓለምና ዝበሃል ዘሎ። ነፍሲ ወከፍኩም የሱስ ክርስቶስ ሎሚ እንተዝመጽእሲ ኣይፈልጠኩምን እየ እንተዝብለኩም ንገሊኦም እንታይ ምተሰማዓትኩም? ሓደገኛ እዩ ሓቂ። ኣብ መጽሓፍ ቅዱስን ከምኣ ኢሉ ኣሎ። ብዙሕ ትምህርትን ተኣምራትን ክገብሩ ዝረኣዮምሲ፣ "ኣነ ኣይፈልጠኩምን እየ ንዓኻትኩም" ክብሎም እየ ኢሉ። ምኽንያቱ ኣብ ምድሪ እንከለዉ ዝመላለስዎ ዝነበሩ ኣብ የሱስ ዝሃነጹ መስሎም ነይሩ እምበር ኣብ የሱስ ኣይኮኑን ተሃኒጾም። ብዙሕ ቤት ኣምላኽ ምምልላስ ኣብ የሱስ ምህናጽ ኣየምስለካን እዩ። እቲ ናይ ብሓቂ የሱስ ብንጹር ተረዲእካ ኣብኡ እንድሕር ተሃኒጽካ። እታ ካልኣይቲ ትምህርትና ሎማዓንቲ እምበኣር ህዝቢ ኣምላኽ ትብል እያ። ኣብ ትሕታ ውሉድ ኣምላኽ ትብል ኮይና እታ ቀንዲ ኣርእስቲ፣ ቀዳመይቲ ህያዋን ኣእማን፣ ካልኣይቲ ድማ ህዝቢ ኣምላኽ ትብል ትምህርቲ ክንርኢ ኢና። ኣሕዋተይ፣ ህዝቢ ኣምላኽ ንነብስና ኣብ ጸሎት ኣብ ገለ ኩሉ ግዜ እንብላ ቃል እያ እዚኣ። ግን ህዝቢ ዘብለና እንታይ እዩ? ኣብ ዓለም፣ እዚ ፖለቲካዊ ትምህርቲ ኣይኮነን። ኣብ ዓለም ግን ህዝቢ ክትብሎ ከለኻ ንሓደ ህዝቢ መለለዪ ዘለዎ ሓቂ ይመስለኒ። ኣብ ዓለም ብኸመይ እዮም ትፈልጥዋ ንሓንቲ ሃገር? ሓንቲ ፍልይቲ መለለዪት ኣላታ። ባንዴራ፣ ሓቂ ዶ? ማሕበር ኣምላኽ ግን እግዚኣብሔር ንሕና ህዝበይ ኢሉ፣ ህዝቢ ኣምላኽ ተይልዎ ኸዓ ገለ መለለዪት ክትህልዋ ዘሎ ሓቂ? መፍለጢ ክትህልዋ ኣለዋ። ብምንታይ ይፈልጠኩም ሰብ? እስከ ብልቦኹም ሕተቱ። መፂኡ ኢሉ ሲ፣ እወ፣ መፂኡ ኢሉ ናብ ሓንቲ ሃገር፣ ሪኢኻ እዚኣ ባንዴራ እዚኣ ናይ ኩስያ እንድሕር ኢሉ፣ ናብ ማሕበር ኣምላኽ ክመፅእ ከሎ ድማ፣ እዚኦም ናይ ከምዚ እዮም ክብል ሲ፣ እንታይ መለለዪ የድልዮም? ሓሲብኩም ዶ ትፈልጡ ብዛዕባኡ? ናይ ሎማዓንቲ ትምህርትና ንሳ እያ። ቅድም ክሓተኩም እስከ ክንደይ ካባኻትኩም መጽሓፍ ቅዱስ ናትኩም ሒዝኩም መጺኦም ካብ ገዛ ሎማዓንቲ? ሞባይልኩም ሓፍ ከይተብሉ፣ መጽሓፍ ቅዱስኩም ሓፍ ኣብሎ ጸቢቁ። መጽሓፍ ቅዱስ ዘሕፍር ነገር ኣይኮነን። ገዛ ቤተክርስትያን መጽሓፍ፣ ገሊኦም ከም ዘይብልኩም ርድኣኒ እዩ። ሕጽረት ኣሎ፣ ሓደ ሓደ ግዜ ኣብ ናይሮቢ ቀልጢፉ ስለ ዘይመጽእ መጽሓፍ ቅዱስ። ቤተክርስትያን ሕተትዋ ወይ ዘዝገሸ ሰብ ከምጻልኩም ሕተቱ እሞ መጽሓፍ ቅዱስ ሒዝኩም ምጹ። ስለዚ ሎማዓንቲ እታ ቀንዲ ትምህርትና እዚኣ እያ። ካብ መእተዊት እዚኣ ክትርድኣና ዘለዋ ነገር፣ እግዚኣብሔር ንሰባት ጸዊዑሲ ከም ህዝቡ ከቕሞም እንከሎ፣ እዚኣ ዓባይ ነጥቢ እያ ኣሕዋተይ። ብዙሕ ግዜ ንርስዓ ነገር እያ። ካብ ሓደ ነገር ኣውጺኡ ናብ ሓደ ነገር የእትይዎም። ኣብዚኣ ዶብ ኣላ፣ መፈላለይት ኣላ። ካብ ሓደ ነገር ኣውጺኡ ናብ ሓደ ነገር የእትይዎም። ብዙሕ ግዜ ቤት ኣምላኽ ክንመላለስ እንከለና፣ እታ ዝወጻናላ ንርስዓ ኢና። ትኣምኑ ዲኹም? ገሊኦም ሰባት እቲ፣ ንኣነ እኳ ብንእሽተይ ከለኹሲ ብዙሕ ከማን ቤተክርስትያን እየ ዘይከይድ ነይረ እምበር፣ ብዙሕ ጽቡቕ እየ ነይረ። ብዙሕ ለውጢ ሲ ኣይረኣኹን። ናብ ቤተክርስትያን ምስ መጻኹ ሽጋራ ይሰትን እየ ነይረ፣ ኣይባእስን እየ ነይረ። ከምኡ ዝብል ሰብ ሰሚዕኩም ኣለኹም? ኣነ ከምኡ ነይረ፣ ኣይሓባልኩም እየ። ክሳዕ ሓንቲ መዓልቲ እግዚኣብሔር ወሰዳኒ። ኣብ ህይወተይ ሙሉእ ዋላ ወዲ ኮይነ፣ ኣስመራ ኮይነ፣ ኣስመራ ተወሊደ ዓብየ፣ ከምዚኣ ገይረ ተባኢሰ ኣይፈልጥን እየ መሰለኒ። ዋላ ናይ ቆልዑት ነገር። ብዙሓት ሰባት ኩላትና ከምኡ ኢና ንብል። ሓደ ግዜ ቤተክርስትያን ክትመጽእ ከለኻ ትጽብጽቦ፣ ኣነ እኳ ከምዚኣ፣ ከምዚ የሱስ ሽም ጥራሕ ዝቐይረልካ መስለካ። እዚ ሓደገኛ ኣተሓሳስባ እዩ፣ ኣሕዋተይ። መርገም ናይ መርገም እያ ድማ። ካበይ ከም ዝመጸ፣ እግዚኣብሔር ድማ ካበይ ከም ዘውጽኦ ዘይፈልጥ ሰብ ሓደገኛ እዩ ኣብ ቤተክርስትያን። ምኽንያቱ ፍልልዩ ስለ ዘይረአ። ስለዚ እታ ቀዳመይቲ እምበኣር ብዛ ህዝቢ ኣምላኽ ክፈልጣ ዘለዎ፣ እግዚኣብሔር ካብ ሓደ ነገር ኣውጺኡ ኣስጊሩ ዶብ ናብ ሓደ ነገር ከም ዘእተወካ ምፍላጥ ማለት እያ። ኣብ ቲቶስ ምዕራፍ 2 ቁጽሪ 14፣ የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ ንሰናይ ግብሪ ዝቐንአን ገንዘቡ ዝኾኑ ህዝቢ ምእንቲ ከንጽህ ኢሉ ነፍሱ በጃ ንሃበ። በጃ ትህቦ ሓደ ነገር፣ ዝሓዞ ነገር ድሕር ኣሎ እዩ። ኣይኮነን ድዩ? ኣብ ጽርግያ ወዲቓ እንድሕር ጸኒሓትኩም ሓንቲ ዝኾነት ወላ ሓደ ዘይደልያ ነገር፣ ንስኹም ግን ተገድሰኩም ነገር፣ ከተልዕልዋ ዶ ዕጢጢ ትብሉ ኢኹም? ወላ ሓደ ዝሪኣ የለን፣ ሰብ ኩሎም ሪእኩም ኣሎ፣ ኣይሰረቕኩምን ትድልዮም። ሓደ ሰብ እንዳ ድኳን እንድሕር ሪኢኹማ ግን መን ኣሎ ትኽ ኢሉ ናብ ኮማት ከይዱ ሓንቲ ነገር ኣውፅእ ኣቢሉስ ከይከፈለ ዝወፅእ። ኣንጠልጢሎም ፖሊስ ይወስዱና። ዝሓዘካ ነገር እንድሕር ኣሎ፣ በጃ የድልየካ ካብኣ ክትወፅእ። ጳውሎስ ንቲቶስ ጽፈሉ ከሎ እምበኣር ከምኣ ኢሉ፣ ንሰናይ ግብሪ ዝቐንአን ህዝቡ ዝኾኑ ህዝቢ ምእንቲ ከንጽህ ኢሉ ነፍሱ እንታይ ገበረ? በጃ ገበረ። ስለዚ ኮፍ ክትብል ከለኻ ማሕበር ኣምላኽ፣ ከም ህዝቢ ኣምላኽ ዝተኸፈለልካ ዋጋ ከም ዘሎ ምርዳእ ጽቡቅ። እዚ ሓደገኛ ኣተሓሳስባ እዚ፣ ከምዚ ወላ ሓንቲ ሕማቅ ጠባይ ዘይነበረና፣ ኩሉ ግዜ ጽቡቃት ነበርና፣ ናብ ቤተክርስትያን ክንመጽእ ከለና ከኣ ንእሽተይ ጥራሕ ለውጢ፣ ንሰንበት ንኽሮ ነበርና ሓዲግናስ ቤተክርስትያን ምኻድ ምጅማር ለውጢ ንሱ ኣይኮነን። ረዶ ከነስተውዕል ይግባኣና። ካልኣይ ኣብ ዘዳግም ምዕራፍ 7:6 ድማ፣ ንስኻስ እግዚኣብሔር ኣምላኽካ ቅዱስ ህዝቢ ኢኻ እሞ፣ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ እሞ፣ እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ፣ ህዝቡ ክትኮኖ ሓረየካ። እንታይ ትፍልይ ኣለዎ እግዚኣብሔር? ትፈልዮ ሓደ ነገር ምስ ሓደ ነገር ተጣቢቑ እንድሕር ኣሎ እዩ። ኣይኮነን ድዩ? ስለዚ እንታይ ካብ ኩሉ ኣብ ገጽ ምድሪ ካብ ዘሎ ህዝብታት ሲ ፍልይ ኣቢሉ እንታይ ገበረካ ኢሉ? ህዝቡ ክትኮኖ። ስለዚ ገለ ዘጠበቐካ ነገር ነይሩ ማለት እዩ። እዚ ኣብ ስራሕ፣ ኣብ ሓላፍነት ገለ ዘለና ንሪኦ ኣለና። እግዚኣብሔር ረዲእካ ገጥ ኢልካ የሱስ ኣይሕሸኒ ካብ መረሳሕ ተዘይልካ፣ ኤቭሪቲንግ ትገብሮ ዘብሎ ኩሉ እንተስ ብጉቦ እንተስ ብምፍታው ተልሙድ ኣብ ዝኾነሉ ዓዲ ኢና ንነብር ዘለና። ካበይ ከም ዘውፃና እንድሕር ንፈልጥ ኮይንና፣ ከም ፈተና ምፅእ ክብለካ ከሎ ትሃድም ኢኻ፣ ትጎይ ኢኻ። ናይ ብሓቂ ኢኻ ትጎይ፣ ኣርሒቕካ ኢኻ ሳይ ትገብር። ካበይ ከም ዘውፃኻ እንድሕር ትፈልጥ ኮንካ፣ ፍልልዩ ስለ ዘይርዳእካ፣ ምስ ኩሉ ኢኻ ተመሳሲልካ ትኸይድ ማለት እዩ። ስለዚ ሓሙሽተ ትምህርቲ ክንርኢ ኢና ቅድም ክፍልና ሎማዓንቲ። ንህዝቢ ኣምላኽ ክርድአን ዘለዎ መንነቱ ዘፍልጦ ሓሙሽተ ነገራት ክንርኢ ኢና። ኣዝየን ኣገዳሲ ኮይነ ድማ ይስምዓኒ። እታ ቀዳመይቲ እምበኣር፣ እግዚኣብሔር ክጽውዖ ከሎ ንህዝቡ፣ ከምዚ ዓንተይ ዝበልናዮ፣ እታ ክልተ ኣዝየን ኣገደስቲ ነገራት እንታይ እየን? ካበይ ከም ዝወጻእካ ምፍላጥ፣ ናበይ ከ ኣቲኻ ከም ዘለኻ ምፍላጥ ኢልና። ኣብ መንጎ ሽዑ ናብቲ መሰጋገሪ ድማ እንታይ ኣሎ ማለት እዩ? ኣገባብ ድማ ኣለዎ። ኣብ ቃል ኣምላኽ ጸኒሕና ክንርኢ ኢና። እግዚኣብሔር ኣብቲ ናቱ ዘበሎ እዩ ምስ ኣእተወካ፣ ህዝቢ ኣምላኽ ምስ ተባሃልካ ከኣ እንታይ ኣሎ? ኣገባብ ድማ ኣለዎ ማለት እዩ። ክትመላለሰሉ ዘለካ ነገር። እታ ቀዳመይቲ እምበኣር ኣሕዋተይ፣ ኣዝያ ኣገዳሲት ነጥቢ፣ ካብ ርኽሰትን ጥፍኣትን ዝተጸውዐ እዩ ህዝቢ ኣምላኽ። ምስ ዘለዎ ጉዕዞኡ ተሸኪሙ፣ ርዑ ጠቕሊሉ እንድሕር ከም ዘለዎ እንድሕር ኣብ ቤት ኣምላኽ ክመላለስ ኣሎ፣ ግን እዚኣ ለውጢ ኣይትበሃልን እያ። ስለዚ ክትርድኣና ዘለዋ ነገር ኣሕዋተይ፣ ካብ ርኽሰትን ጥፍኣትን ይውፅና። ኣብቲ ዋላ ምንም ኣበር ኣይገበርኩን፣ ጠባየይ ጥዑም እዩ ነይሩ፣ ስድራይ ብጥዕሚ እዮም ኣዕብዮምኒ፣ ገዛውትና ኩሉ በቃ ስነ ስርዓት ዘለዎም ቆልዑት እዮም መሊኦም ነይሮም። ቤት ትምህርትና ድማ ጥዑይ መንፈሳዊ፣ ወላ ሓንቲ ክፉእ ነገር ክትገብር ዕድል ዘይህበካ እዩ ነይሩ። እዚ ኩሉ ኣብ ቤት ኣምላኽ ኣይሰርሕን እዩ፣ ሓንቲ ኣይሰርሕን እዩ። ካብ ኣዳም ዝተወልደ ዘበለ ኩሉ እንታይ እዩ? ሓጢኣተኛ እዩ። መዓልቲ ዳ ይቆጽር እምበር፣ ባህሪካሲ ክወጽእ እዩ ሓደ መዓልቲ ማለት እዩ። ስለዚ ብደገ ክፉእ ነገር ኣይገበርካን ማለት፣ ኣብ ጽድቂ ነርካ ማለት ኣይኮነን። ኣነ ቆልዑት ኮይና ብንእሽና ናብ ቤት ኣምላኽ ስለ ዝመጻና ሕስብ ከብሎ ከለኹ ከምኡ ኩላትና ሲ ሓቂ ንምዝራብ በዚ ዝዓበኻ ተዓብያ ገለ መለ ርኢኻ ብዙሕ ንብሎ ሓንቲ ክሳይ ዘይብልካ እዩ ዝመስለካ። ደሓን ንዓኻ ምስ ከድካ ክሪኦ ከለኹ ግን ለካ ሰይጣን ሲ ዝሓጽየና ነገራት ነይሩ እዩ ብቁልዕነትና ከለና። ሓደ ግዜ ኣብ ቤት ትምህርቲ ክትዓቢ ከለኻ ክትገብሮ መንእሰያት ደቂ ክላስካ ክትገብሮ ዝጽበየካ ነገር ኣሎ። ከምኡ እንድሕር ዘይጌርካ፣ ኣብቲ ክላስ ናቶም ሲ፣ ኣብ ምስኦም ትጻወት ከለኻ ከም ዘይግባኣካ ምስኦም ሲ ሕብረት ከም ዘይብልካ ገይሮም ዝሪኡኻ፣ ከምኡ እንዳ ኮይና ኢና ዓቢና። ኣስመራ ከምኡ ናይ ከተማ ዕቤት ከምኡ እዩ። ዋላ ኩለን ከተማታት ክብል እደፍር። ዓቢ ከለኻ ምስ ብጾትካ፣ ምስ ኣዕሩኽትኻ ምእንቲ ክትመስል፣ ምእንቲ ከይንዕቁኻ፣ ምእንቲ ከየውጽኻ፣ ተወሓደ ሓንቲ መዓልቲ ክትገብራ ኣለካ። ድሕሪ ሽጋራ ኩሎም ድሕሪ ስሒቦም፣ ሓንቲ ሳ፣ ዋ፣ ሳ ጌርካያ እንዲኻ፣ ውዒልካያ እንዲኻ፣ ምእንቲ መበሊ ምእንቲ ክትኮኖ፣ ዋላ ሓንቲ መዓልቲ ከጥዕመኻ ኣለዎ። ትኽየድ ቦታ እንድሕር ነይራ ድማ፣ ሓንቲ መዓልቲ ጌርካያ እንዲኻ፣ ምእንቲ ክብሉ ክኽእሉ፣ ንስኻ ድማ ካብኣቶም ምእንቲ ከይትፍለ ክትብል፣ ብሓሳብካ ኣሕዋተይ፣ ሰይጣን ይሓጸካ እኮ ዘሎ። ክትለምዶ ኢልካ ኢኹም ካን ትገብሮ። ሽጋራ ክሰትየ ህይወተይ ኢሉ ምሒሉ ሽጋራ ክሰቲ ዝኣቱ ሰብ የለን። ስኽራንን ዕብዳንን ንኹሉ ግዜ እዚኣ ህይወተይ ኢሉ መሪጹ ውዕል ተፈራሪሙ ዝኣቱ ሰብ የለን። ክኣቱ ናብኡ ክነብርን ምዃኑ ከይፈለጠ ምስ ጠዓማ፣ ምስ ተንከፋ፣ እቱ ምስ በላ ኣብኣ ሰጢሙ ዝተረፈ ጥራሕ እዩ ኩሉ ሰብ። ስለዚ ክርስትያን እዚኣ ክፍለጥ ይግባኦ ኣሕዋተይ። ብግብሪ ዋላ እንተዘይገበሮ፣ ዋላ ካብ ቁልዕነቱ እቲ ሃቐና እግዚኣብሔር፣ ሰይጣን ኣብ ልብና ኣሎ ኩሉ ግዜ። ክሳዕ እታ ዝተለወጥናላ መዓልቲ። እግዚኣብሔር ሕጂ ኣብ ምንታይ ክንፈልጥ ደሊና እንታይ ኢሉ መስለኩም? ኣብ ኢሳያስ ምዕራፍ 40፣ ሶሪ፣ ቀልጢፍ ኢለ ክርእየኩም፣ ኣብ ምንታይ ክትርድኣና፣ ሓንቲ ካብ ርኽሰት ጥፍኣትን ከም ዝወፀ፣ ከም ተጸውዐ ህዝቢ ኣምላኽ ክፈልጥ ይግብኦ። እታ ካልኣይቲ ድማ ናብ ዕላማ እግዚኣብሔር፣ ናብ ናትካ ጥራሕ ዘይኮነሲ፣ እግዚኣብሔር ቀደም ዘዳለዎ ዕላማ ከም ተጸውዐ ክፈልጥ ይግብኦ ህዝቢ ኣምላኽ። ሳልሳይ ድማ ተጸዊዕካ ናብ ሓደ ኣቲኻ ጥራሕ ዘይኮነሲ፣ ኣብቲ ዝኣተኻዮ ድማ እግዚኣብሔር ናቱ ክትከውን ዝጸውዓካ ህዝቢ ኢኻ ማለት እዩ። እቲ ራብዓይ ክንሪኦ ዘለና ድማ ምስ ካልኦት ንምዃን፣ እዚኣ ዓባይ ምስጢር እያ። ህዝቢ ትብሎ ዘላስ ብዙሓት እዮም። ካብ ሓደ ሰብ ንላዕሊ ስለ ዝኾኑ ዘይኮነን ህዝቢ ተባሂሎም ዘለዉ። ንሓደ ሰብ፣ ንሓደ ውልቀ ሰብ ህዝቢ ትብሎ ዲኻ? ኣይትብሎን ኢኻ። ካብ ሓደ ንላዕሊ ክኾን ኣለዎ ሰብ ህዝቢ ክበሃል፣ ዋላ ክልተ ኮኑ 10 ኮኑ። ስለዚ ምስ ካልኦት ንምዃን፣ እዚኣ ድማ እግዚኣብሔር ኣገባብ ሓዲጉልና። እቲ ሓምሻይ ናይ መወዳእታ ድማ ናብ ብደም ዝቖመ ኪዳን። እዚኣ ከባድ ነገር እያ ኣሕዋተይ። ጳውሎስ ብፍላይ እዛ ነገር እዚኣ ኣዳቒቑ ስለ ዝተረድኦ፣ ሓደ ግዜ ብፍላይ ከቢድ ዘረባ ተዛሪቡ። ነቶም ደም ወዲ ኣምላኽ ዝረገጹ ኢሉ ተዛሪቡ። እቲ ሎማዓንቲ ብዙሕ ግዜ ንዛረብን ኢና ብዛዕባ ደም የሱስ ክርስቶስ። እንገብሮ ዘበለ ነገር ኩሉ እንተበትሲ ደም የሱስ ክርስቶስ ዝንዕቕ ዘረባ፣ ደም የሱስ ክርስቶስ ዝንዕቕ ግብሪ፣ ደም የሱስ ክርስቶስ ዘናእስ ዕላል፣ ደም የሱስ ክርስቶስ ዘናእስ ወይ ከዓ ዘፋኹስ ኣካይዳ ከይተፈለጠካ ክትሕዝ ትኽእል ኢኻ፣ እዚ ምስጢር እዚ እንድሕር ዘይተረዲኡካ። ስለዚ ሓሙሽተ ነጥብታት እዚኣተን ክንሪአን። እታ ቀዳመይቲ ካብ ርኽሰትን ጥፍኣትን ዝተጸውዐ ህዝቢ። ኣብ ኢሳያስ 41 ቁጥሪ 9 እንታይ ኢሉ? ኣታ ካብ ወሰናት ምድሪ ዘምጻእኩኻ፣ ካብቲ ኣዝዩ ርሑቕ ጸዊዐ፣ ባርያይ ኢኻ፣ ሓሪኹኻ ኣይነዓቅኩኻን ድማ ዝበልኩኻ፣ ምሳኻ እየ እሞ ኣይትፍራሕ፣ ኣነ ኣምላኽካ እየ እሞ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እግዚኣብሔር ክጽውዓካ ከሎሲ፣ ከምዚ ቀረባ ጥቓ ቤት ኣምላኽ፣ ንኣምላኽ ዝመስል ህይወት ሒዝካ ገለ ዘይኮነሲ፣ ብህይወትካ ሰይጣን ካብ ቀረባ ኣትሒዙ፣ ካብ ህፃንነትካ ኣትሒዙ ንጥፍኣት ዝመደበካ ሰብ ጌርካሲ፣ ካብ ርሑቕ ወጢጡ መዓት መላእኽቲ ሰዲዱ ወጢጡ ዘምጻእካ ሰብ ምዃንካ ምርዳእ የድሊ። ምእኽብካብ ናይ ንኣምላኽ ዝንዕቆ ሰባት ኣይኮነን ማሕበር ኣምላኽ። ሓቂ ድማ በቲ ሓደ ግን ክርኢ ከሎ ካብ ወሰናት ምድሪ፣ ወሰናት ምድሪ ማለት እዩ ከምዚ the end of the earth ዝብልዎ ማለት እዩ። ጫፍ ኬድካ ከማን ኣብ በቲ ዘመን እቲ ሲ ከም ዘይብጻሕ ዝብልዎ ከተማታት ነይርዎም። ኣውሮፕላን ኣይነበረን፣ ኢንተርነት ኣይነበረን፣ ገሊኡ ሲ ከይዶም ክበጽሕዎ ዘይክእሉ ቦታ ዝመስሎም ብዙሕ ቦታታት ነይሩ። ከረድኦም ስለ ዝደለየ እግዚኣብሔር ካብ ወሰናት ምድሪ፣ ካብቲ ሰብ ከማን ከይዱ ጸዊዑ ከምጽኣኩም ዘይክእል፣ ካብኡ እየ ጸዊዐ ኣምጺአኩም ኢልዎም። ስለዚ ኣሕዋተይ እዚ ክርድኣና ይግብኦ። ኣምላኽ ኣብ መጽሓፍ ቅዱስ ደጋጊሙ ተዛሪቡ ኣሎ። እዚኣ ዘይትርድኦ ክርስትያን ማዕረ ህዝቢ ኣምላኽ ወይ ከዓ ኣባል ህዝቢ ኣምላኽ ክኸውን ኣይክእልን እዩ። ንስኻትኩም ግና፣ ንኣኻትኩም ግና ከምዚ ሎሚ ዘለኹምዎ ምእንቲ ህዝቢ ርስቱ ክትኮንዎ ኢሉ ዘዳግም 4:20 እየ ዘንብብ ዘለኹ። እግዚኣብሔር ካብ ምንታይ ኣውጻእኩም ኢሉ? ካብ እቶን ሓጺን ካብ ግብጺ ኣውጺእኩም ኣሎ። እቶን ሓጺን እስከ ግምት መን ኣሎ ዝነግረኒ? ክንደይ ውዑይ ክኸውን እዩ፣ ክሳዕ ክንደይ ክረስን ይግብኦ ሓጺን ከም ክካደ እቶን? ባኒ ክትጠብስ ወይ ስጋ ክትጠብስ፣ እንቋቑሖ ክትጠብስ ብዙሕ ሓዊ የድልየካ ይኸውን። ዲቕ ዝበለ ሓጺን፣ እዚ ንሪኦ ዘለና ኣብ ናይሮቢ ዝስራሕ ዘሎ ዓበይቲ ህንጻታት፣ 20፣ 30፣ 40 ፒያኖ ክጸውር ዝኽእል ሓጺን ከምክኽ ዝኽእል ሓዊ እንታይ ዓይነት ሓዊ ክኸውን ኣለዎ? እግዚኣብሔር መንፈሳዊ ቋንቋ እዩ ዝዛረብ ዘሎ ማለት እዩ። ካብ ከምኡ ዓይነት ሓዊ እየ ኣውፂእኩም ዝብል ዘሎ። ስለዚ ኣሕዋተይ ኣይተስተናዕዎ። ንማሕበር ኣምላኽ ምምፃእ ከም ንእሽተይ ሕብሪ ቀይር ኣቢልና፣ ሽም ቀይር ኣቢልና ዝመፃና ዘይኮነሲ፣ ንዓና ይረዳእና ይረዳእና ካብ ናይ ዘለኣለም ገሃነምን ጥፍኣትን ዝወፃና ሰባት ምዃንና ክንርዳእና ይግብኦ። ኣብ ቀዳማይ ጴጥሮስ ምዕራፍ 1 ቁፅሪ 4 ድማ መስደመም ዝኾነ ዝርዝር ተዛሪቡ። ደጊም ክርስቶስ ምእንታና ሓሳረ መከራ ካብ ጸገበስ፣ ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩሲ ንስኻትኩም ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። ነናይ ዘመንን መጻኢ ዘመንኩምሲ ንኣምላኽ ዝበቅዕ ህይወት ሒዝኩም ምእንቲ ክትነብሩስ፣ ቁጽሪ 1 እንታይ ግበሩ ይብል ዘሎ? ከም ኣጽዋር ጌርኩም እቲ ናይ ቀደም ህይወትኩም ዘክርዎ። እቲ ናይ ቀደም እንድሕር ዘይዝከረኩም ኮይኑ፣ ፍልልይ እንድሕር ዘይርዳእኩም ኮይኑ፣ ሎሚ ናብ ዝተመላለሰ ተመላለስኩምሲ ኣይክርዳእኩምን እዩ እሞ እንታይ ግበሩ? ከም ኣጽዋር ጌርኩም እዚ ሓሳብ እዚ ሓዝዎ። ኣምላኽ ካበይ ከም ዘውጽኣኩም። ሓቂ ቀጺሉ እንታይ ኢሉ? እቲ ብዕብዳን ብፍትወት ስጋ ብስኽራን ብጓይላ ብመስተ ብርኹስ ምምላኽ ጣዖት ክትነብሩ ከለኹም ፍቓድ ኣህዛብ ዝገበርኩምሉ ዝሓለፈ ዘመን ይኣክል እዩ። ናብቲ ዕያግ ርኽሰት ምሳታቶም ስለ ዘይጎየኹም እናተጻረፉ ብእኡ ይግረሙ ኣለዉ። ንሳቶም ነቲ ንህያዋንን ንምዉታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። ምስ ተለወጥካሲ ናብቲ ዕያግ ርኽሰት ከማታቶም ስለ ዘይጎየኻ እንታይ ገብሩ ኣለዉ ኢሉ? እናተጻረፉ ብእኡ እንታይ ገብሩ ኣለዉ? ይግረሙ ኣለዉ። እንታይ ኮይኖም ዝግረሙ? ኣነ ክልተ ነገር ዘገረሞም መስለኒ። ሓደ፣ ዋ፣ ትማሊ ከምዚ ዝገብር ነይራ ምሳናሲ ሕጂ መንፈሳዊት እያ ክትብለኒ? ትማሊ ሰንበት ምሳና ምስ ከይድ ነይራሲ ሕጂ ክትብለኒ? ናይ ሓቆም እኮ እዮም። ጀንዊንሊ ማለቶም ኮይኑ ጋን እዮም ዝሰርሑ። ትማሊ ምሳና ከም ዝገብር ነይሩሲ ሕጂ ቤተክርስትያን ክኸይድ ኣሎ ክብለኒ? ትማሊ ምሳይ ከምዘና ማሲትና መተዓልታ ነይሩስ ሕጂ ቤተክርስትያን ክኸይድ ኣሎ? ኣይርድኦምን እዩ። ብስጋ ሓቆም እዮም። ክርዳእካ ኣይክእልን እዩ። ካበይ መጺኻ ናበይ ክትከይድ ከም ዘለኻ። እቲ ካልኣይ ዘገርሞም ነገር ድማ ኣሕዋተይ፣ ዓለማውያን ኮይኖም ብኣፎም ኣይተኣመኑሉ እምበር ብውሽጦም ዝገርሞም ነገር ኣሎ። ገለ ሓይሊ ኣሎ፣ ነቲ ዝቕይር፣ ነቲ ዝቕይር ብቁልዕነቱ እኮ እቲ ናበይ ገጹ ይኸይድ ከም ነበረ እኮ ፍሉጥ እዩ ነይሩ። ነቲ ውፅኢስ ናብ ዘውፅእ ሓይሊ ኣሎ፣ ነቲኣ ካብቲ ቀይሩስ ከምዚ ትገብር ሓይሊ ኣሎ ኢሎም ኣብ ውሽጦም ኣሕዋተይ፣ ናትካ ምቕያር፣ ናትካ ምቕያር፣ ናትካ መንገዲ ምቕያር፣ ናትኪ መንገዲ ምቕያር ከይተፈለጦም ተስፋ እዩ ዝኾኖም። ንከምዚ ከማይ ከ መቐየር ዶ ኾን? ሰብ ኣጋጢምኩም ኣሎ፣ ኣብ ሓጢኣት ዝጨማለ ነበረ፣ ንጎይታ ምስ ተቐበለ ናይ ቀደም ህይወቱ ዝክር ከብል ከሎ ካብ ኣፉ ቃል ከይወፀ ዓይኑ ንብዓት ዝመልእ ዘርባዕባዕ ዝብል ትርኢ የብሎ እሞ ግፍዒ። ጴጥሮስ ሓቂ ከቢድ ቃል ተጠቂሙ ዕያግ ርኽሰት ኢልዎ። ዕያግ ርኽሰት። ካብኡ ስለ ዝወፀኹም፣ ሓዲግኩሞ ስለ ዝወፀኹም ሲ እናተገረሙ፣ ሰብ ከምዚ ክቕይር ይኽእል ኢሎም ክሳብ ዝግረሙ ሲ እናተፃረፉ እኳ ይግረሙ ኣለዉ ኢሉ። ኣሕዋተይ ሎሚ እምበኣር እዚ ክንፈልጥ ይግባኣና። ካበይ ከም ዝወፁ ዘይፈልጥ ክርስትያን ናይ መዓልታት ጉዳይ እምበር ኣሕዋተይ ንጎይታ ሸንዲሑ ኣብ ዓለም ምምላሱ ኣይተርፎን እዩ። እዚ ኣይትጋገዩ። ሓቂ ክኸውን ይኽእል እዩ። ዮሃንስ ክጽሕፍ ከሎ ኣብ መልእኽቱ፣ ገዲፎምና ከይዶም ምሳና እውን ብመሰረቱ ኣይነበሩን ክኾኑ ይኽእሉ እዮም ዘስምዕ ዘረባ ተዛሪቡ። ካበይ ከም ዝመጹ ስለ ዘይፈልጡ ማለት እዮም። ስለዚ ሓንቲ ሓሲብኩም ትፈልጡ ካበይ ከም ዝወጻኹም? ሎሚ ንነብሮ ዘለና ከተማ ኣዝዩ ሓደገኛ እዩ። መብዛሕትና ድማ ዘይተጋግየ ኣብዚ ኩሉ ግዜ ክነብር ኢሉ ዝመጸ ሰብ ብጣዕሚ ሒደት እዩ። ከም መሰጋገሪ ኢና ንሓልፋ ዘለና። ሓደ ግዜ ግን ሕልፍ ክትብል ከለኻ፣ ትንክፍ ኣቢልካ ዝኸይድ ኣሎ። ሕማቕ ጠባያት። ኣብ ዝሓለፈ ሰሙን ኬንያ ብምሉእ ዘዛረበ ጸብጻብ ሰሚዕኩም ትኾኑ። ዝኾነ መጽናዕቲ ተገይሩሲ ልዕሊ ፍርቂ ኬንያውያን መንእሰያት ብዝኾነ ይኹን መንገዲ ጌርካ ምህብታም ጌጋ ኣይኮነን ኢሎም ከም ዝኣምኑ ተዛሪቦም። ጉቦ ሂብካ፣ ሰሪቕካ ኣቢልካ ክሳዕ ዘይተረኸብካ ግዜ፣ በሊሕ ክሳዕ ዝኾንካ ግዜ፣ ጌጋ ኣይኮነን። ኢማጂን እሞ እቶም ዋላ ሪሰርች ዝገብሩ ሰባት ሲ ከጽንዑ ኢሎም ክሓትዎም ከለዉ ሲ ብትብዓት ከማን ክነግረለይ ከይበሉ ሲ ብትብዓት፣ ዋ፣ ክሳዕ ዘይተረኸብካ ግዜ ሰሪቕካ፣ ጉቦ ሂብካ፣ ኣዳናጊርካ፣ ምህብታም ሓጢኣት ኣይኮነን ዝብሉ። እታ መጽናዕቲ ሓደ ውልቃዊ ትካል እዩ ገይርዋ፣ ሓደ ዩኒቨርሲቲ እዩ ገይርዎ እቲ መጽናዕቲ። ትማሊ ምሸት ግን ኣብ መኪና ኮይነ ሬድዮ እናሰማዕኩ ከለኹ ርእየ መንግስቲ ክሰክፎ ጀሚሩ። ሓንቲ ካብቶም ሚኒስተራት እያ መስለኒ ትዛረብ ነይራ። ሰንቢዶም፣ መንእሰይ ተስፋ ሃገር እዩ ሓደ። ንሕዚኦም ኩሎም ትማሊ ጽባሕ ንግሆ ተመሪቖም ኣብ ስልጣን ሒዞም ሲ ሃገር ጠፊኣ እያ ማለት እኮ እዩ። በዚ ኣሕዋተይ በየን ንሓልፍ ኣለና። እዚኦም እዮም ካብ ኦፊስ ክጸንሕኹም። ቪዛ ደሊኹም ክትከዱ ኢሚግሬሽን፣ ሊቸንሳ ክትወፁ ናይ ቢዝነስ ዋላ ክትገሹ ደሊኹም ሲ እዚኦም እዮም ክጸንሕኹም። እንታይ ትኾን ፈተናኹም? እንታይ ትኾን መልስኹም? ሕቱ ቀቢሎሞ። ከባድ ንዓይ፣ ኣነ ክንተሓሳሰብ ንኽእል ኢና፣ ክንሓባ ንኽእል ኢና። በብውሽጣ ግን ብዚኣ ዝሓለፍኩም ክንደይ ሰባት ኣለኹም። ሙኖ ጆን ዝዳ ንቡር እዩ እኮ። ብዘይኡስ ዝኸውን ነገር የለን። መን ንቡር ኢልዎ? መጽሓፍ ቅዱስ ንቡር ኣይኮነን። ኣብ ናይሮቢ ንቡር ኮይኖም ማለት ንመጽሓፍ ቅዱስ ቀይሮ ማለት ኣይኮነን። ኖ፣ እዚ ደኣ እሞ ብዘይኩም ደኣ ዝኸውን ነገር እኳ ዘየለ። እንኮላይ ነብሲ ሓዊስ እየ ዝብሎ ኣሕዋተይ። ንሕራስ ዝብለን ነገር ብዛዕባ ዝተገበርኩ ነገር የብለይን፣ ግን መዓልትን ለይትን ኩሉ ግዜ፣ ትቃለሶ ነገር እዩ። ኣብዚ ሃገር ብዙሕ ሕማቕ ነገር ኣሎ። ኣብ ሓደ ቤተክርስትያን ናይ ዝኾነ ባይብል ስተዲ ነይሩሲ ደስ ኢሉኒ ይከታተሎ ነይረ። ሓንቲ ሰበይቲ ክዛረብ ሰሚዐያ። ኣብ ኬንያ እናማዕበለ ዝመጽእ ዘሎ ነገር ኢላቶ። ገንዘብ ምስ ሓዙ፣ ጽቡቕ ስራሕ ምስ ሓዙ፣ ገዛ ምስ ሰርሑሲ ደቂ ኣንስትዮ ቃል ኪዳን ኣይደልያን እየን፣ ክምርዓዋ ኣይደልያን እየን ኢላ። ሕጂ ናይ ሓንቲ መሓዛይ ሓቲተያሲ፣ "ተመክሪ ትምርዓዊ ስራሕ ኣለኪ፣ መኪና ኣላትኪ፣ ጽቡቕ ስራሕ ኣለኪ፣ እንታይ ኮንኪ ተበልክዋሲ፣ ኖ፣ ኖ፣ ሰብኣይ ጥራሕ እየ ዝደሊ ዘለኹ ኢላታ። ሕጂ ተደነጊርዋ። እሞ ከምኡ እንድየ ዝብለኪ ዘለኹ፣ ዘይትመርዓውካ እየ ዝብለኪ ዘለኹ ትብላ ደልያ። ንሳ ግን እንታይ ኢላ መስለኩም? ኖ፣ ኖ፣ ቆልዓ ዝወልደለይ ጥራሕ እየ ዝደሊ ዘለኹ። ካብ ቆልዓ ክወልድ እምበር መርዓ ቃል ኪዳን ኣይደልን እየ። ድሓር ኩሎም በብሓደ ኣብቲ ባይብል ስተዲ ዝነበሩ ተተዛረቡሲ፣ ኩሎም እዚ ደኣ ንቡር እዩ እኮ ኣብ ኬንያ። ቃል ኪዳን፣ ሓዳር፣ ርዝነት፣ ፋሚሊ ሲ ተሓኺኹም ሰባት ደይመደይ ኢሎም፣ በቃ ቆልዓ ወልዳ ኣቦ ከማን ኣበይ ምዃኑ ኣይፍለጥን። ኬንያታ ሆስፒታል ዝፈልጡ ድዮም? ሓደ ዲፓርትመንት ከም ዘሎ ኬድካ ዘርኢ ናይ ወዲ ተባዕታይ ገዝኣ ናይ መን ምዃኑ ኣይፍለጥን እዩ። ኣብ ማህፀና ነእትዎ ቆልዓ ወልዳ ወዲ መን ከማን ኣይበሃልን እዩ። ኧረ ብኸመይ ሽም ኣቦኡ ጽሎ ኣይፈልጥን። ዘይኮነ ነገር ኢኹም ክዛረብ ዘለኹ። ኣብዚ ከተማ እዚ ኢና ንነብር ዘለና ኣሕዋተይ። ከሳልጥ ናይ ኣብ ስራሕ እየ ማለት እዩ። ኣብ 2 ዓመት ክሓድሶ ስለ ዘለኒ ናይ ፍቓድ ናይ ስራሕ ናይ ወርክ ፐርሚት ማለት እዩ። ኣዝዩ ክቡር እዩ። ባዕልኻ ክትሓላልኽ ክትብል ክትጽበ ስለ ዘይትኽእል ሕጋውያን ትካላት ኣለዉ ዘሳልጡ። መዓት ገንዘብ ኢኻ ትኸፍሎም። እታ ናይ መሳለጢ ጥራሕ። ሓደ መዓልቲ ተባሳጭያ ሓሪቓ ደዊላትለይ እታ ተሳልጥ ዘላ እቲ ትካል ማለት እዩ። ዓቢ ትካል ኣብ ኬንያ ካብ ዘሎ ፍሉጣት ትካላት እዮም። ኣመላሊስዋ እሞ ደንጒኽኒ እኮ ሓዲኡ ዘይተፍልጥኒ ኢለያስ ንሳ ኣይኮነትን ኢሚግሬሽን ትሰርሕ። ተኸፊላ እያ ትሰርሕ፣ ከምኡ እዩ ብሕጋዊ ማለት እዩ። ከምቲ ዝርዳእኒ ዘሎ ሲ ገለ እዮም ዘዳናግይዎ ዘለዉ ሲ ገለ ደልዮም እዮም መስለኒ ኢላትኒ። እታ ሓንቲስ ወረ ኣቦ ኣጊዳ ኢላትኒ እስከ ክርስትያን ሂበያ ሲ ቀልጢፋ ክትገብሮ ከም ትኽእል ነጊራትኒ ኢላትኒ። ኣሕዋተይ እዚ ነገር እዚ ንጃህራ ዝብሎ ነገር ኣይኮነን። ጳውሎስ ጴጥሮስ ከምኡ እዩ ዝብል ዘሎ፣ ዕያ ግርህሰት። ሕልናኻ ግን ሰብ ምሳኻ ኣብ ዘየለሉ እዋን ክትፍተን ትኽእል እያ። እሞ ደሓን ኣበይ ኣለና ሻሂ ደሓን ክትብል ቀላል እያ። ሸዓ ግን እታ ምስክርነትካ ትፍተን። ናይ ትምህርቲ ስለ ዝኾነ እዚ ኢና ንፈልጦ ክንዛረብ ስለ ዘለና ኢና ንዛረብ ዘለና ኣሕዋተይ፣ መመክሒ ኣይኮነን። ይትረፈኒ ኢለ እያ። ደው ኢለ ኣና ክርስትያን እየ፣ ይትረፈኒ። ተቐሪበ ኣለኹ፣ ገዲፈዮ ክኸይድ እዛ ዓዲ እንድሕር ዘይሕድሶ ኮይኖም ኣይህበክን እየ። ከምኡ በልያ ኪዲ ኢለያ። ክርስትያን እዩ፣ ንኣምላኽ ዝፈርሕ ሰብ እዩ እቲ ኢልሞ ኣይህብን እዩ ኢልኪ በልያ ኢለያ። ኣሕዋተይ ንምክሕቲ ኣይኮነን፣ ዘመካሓካ ነገር ኣይኮነን እዚ ኣሕዋተይ። ዕያ ግርህሰት ዝብል ዘሎ እምበኣር ጴጥሮስ ከምኡ እዩ። ትፍተን ኢኻ። ካበይ ከም ዝወጻእካ እንድሕር ትፈልጥ ኮንካ፣ ከምዚ ክትፍተን ኢኻ። ኩሉ ግዜ ኣሎ እኳ እዩ። ኣብ ገሊኡ ትወድቕ ትኸውን፣ ኣብ ገሊኡ ኣይትኽእሎን ትኸውን። ከም መትከል ግን ጴጥሮስ እንታይ ኢሉ፣ ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። ካበይ ከም ዝወጻእካ ትፈልጥ ተኾንካ ሲ ሰጊርካያ ክትሓልፍ ነታ ፈተናስ ቀላል እያ ማለት እዩ ዝብል ዘሎ። ካልእ ኣብዛ ሃገር ንሓልፎ ዘለና ኣብ ብዙሓት ሃገራት ኣክቹዋሊ ኣብ ምዕራብ ኣፍሪቃ በዓል ናይጀርያ፣ ጋና፣ ሴራሊዮን ንርእዮ። ተምሃሮ ዩኒቨርሲቲ ክሓልፉ እንድሕር ኮይኖም ጽቡቕ ነጥቢ ሒዞም ክወዱ፣ ብፍላይ ደቂ ኣንስትዮ እንድሕር ኮይነን ምስ ገሊኦም እቶም መምሃራንን ጾታዊ ሓለፋ ክህባ ኣለወን፣ ክድቅሳ ኣለወን። ከም ውሁብ እኮ ንቡር ተወሲዱ እኮ። እታ ዲግሪ ስለ ዝዓበየት ኮይና ስለ ዝሰማዓትን ሞራላዊ ወይ ከዓ ልቦና ንጹህ ምዃን ከይገደሰን ክገብሮ ስለ ዘሎን ገይረን ኣይሓልፋ። ከመይ ኣብነት እየ ዝምጸልኩም ኣሕዋተይ እምበሪ ብዙሕ ነገራት እዩ። ኣብ ዝተፈላለየ ከተማታት ናይ ንነብሮ ዘለና ከተማ ናይ ገለ ከተማታት ነጊረኩም እምበሪ ብዙሕ እዩ ይብል። በዚ ክትፍተን ከለኻ ኣጽዋር ኮይኑ ዝከላኸለካ ገጥ ኢልካ ኣምላኸይ ኣይክሕደካን እየ፣ ኣብዛ በጺሐ ኣይገብራን እየ ፍጹም። እስኻ ዝኸፈትካለይ ደገ ክሓልፎ እየ። እንድሕር ተዓጺኻ እስኻ ዓጺኻያ ማለት እዩ እምበሪ ኣይመራሳሕን እየ። ብኹሉ ብቓል ብግብሪ ክትብል ካበይ ከም ዝወጻኻ ክዝክር ኣለካ ማለት እዩ። ካልኣይ ጴጥሮስ ምዕራፍ 2 ካብ 21 ክሳብ 22፣ ብፍልጠት ጎይታና መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም ከም ብሓድሽ ብኣ ተጠሊፎም እንተተሳዕሩ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ማለት ንሳቶም እናፈለጥዎ ካብቲ ሓቂ፣ እናፈለጥዎ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ፣ ከባድ ቃል ኣስተውዕልዋ። ነታ መገዲ ጽድቂ እንተ ዘይፈልጥዋ ምሐሾም ነይሩ። ከምቲ እቲ ምስላ ሓቂ፣ ከልቢ ናብ ትፍኡ ተመልሰ፣ ሓሰማ እውን ተሓጺባስ ኣብ ጸብሪ ኣንገርገረት ዝብሎ በጺሕዎም ኣሎ። ካብ ኣብ ዲቕ ዝበለ ሓጢኣት ዝወጸ ሰብ ንጎይታ ምስ ተቐበለ፣ ምምላስ ዝበሃል ነገር ኣብ ኣእምሮ ክትመጽእ ከሎ፣ ድማ ፍርፍር እዩ ዝብል። ስለ ዝነዓቖ፣ ከምዚ ጴጥሮስ ዝበሎ፣ ዕያግ ርኽሰት ስለ ዝፈልጥ፣ ፍጹም ሓንቲ ነገር እኳ ናብታ ናይ ቀደም ህይወት ትመልሶ ኣይደልን እዩ። ስለዚ ሓቲ ከምኡ እዩ ዘሎ ማለት እዩ። እዚኣ ስለ ዝፈልጥ ሕጂ፣ ስለ ዝፈልጥ ሲ እንታይ ኢሉ? ነታ መገዲ ጽድቂ እንተ ዘይፈልጥዋ ምሐሾም ነይሩ። እዚኣ ስለ ዝፈልጥ ሕጂ እቲ ናይ ቀደም ህይወቱ ዝዝክር ሰብ፣ ከም ኣጽዋር ገይሩ ናይ ቀደም ህይወቱ ዝዝክር ሰብ፣ ኣይፍትንን እዩ ማለት እዩ። ስለዚ ሓቲ ጽባሕ ንግሆ ኣብ ሃገርና ቅዱስ ዝኾነ ህይወት፣ ንብዙሓት ኣርኣያ ዝኾነ ህይወት፣ ህዝቢ ኣምላኽ ብባንዴራና ንፍለጥ። እዚ ፖለቲካ ኣይኮነን፣ ኣይትሓዙለይ። ብካይዳና ንፍለጥ። እዚኦም ደኣ ፍጹም ተንከፍ ዘይብሉ፣ ሚልዮን ዶላር ኣብ ቅድሚኦም ጌርካ ኣሎ፣ ሓደ ሰብ ኢሉ ተንከፍ ዝብል የለን ኢሎም ክምስክሩልና ኣሕዋተይ፣ ጽባሕ ንግሆ ሎማዓንቲ ካበይ ከም ዝወጻና ክንዝክር ይግብኣና። እቲ ካልኣይ መምዘኒ መለለይ ባህርያት ድማ ናብ ዕላማ እግዚኣብሔር ዝተጸውዐ እዩ። ናይ ቀደም ክዝክር ጽቡቕ እዩ፣ እኹል ግን ኣይኮነን እዩ ዝብለና ቃል ኣምላኽ። እንታይ ከ የድልየና? ናብ ምንታይ ተጸዊዕካ ከም ዘለኻ ምፍላጥ ድማ ኣገዳሲ እዩ። ብዙሕ ግዜ፣ ሓደ ግዜ ከይተፈለጠና እንርእዮ ናብ ነንሕድና ባህሪ ኣሎ ኣብ ማሕበር ኣምላኽ፣ ኣብ ቤት ኣምላኽ። እቲ እንተስ ምድፋር ይኸውን፣ እንተስ ሓጢኣት እናገበርካ ሕርኽርኽ ከይበለካ ትኸይድ፣ ቃል ኣምላኽ ብግልጺ ብዘይ ዝኾነ ይኹን ምድንጋር ዝተዛረቦ ነገር ከም ንቡር ወሲድና እንመላለሶ ነገር የጋጥመና እዩ። እዚ ኣሕዋተይ ካብ እንታይ ይብገስ ይመስለኩም? ካበይ ከም ዝወጻኻ ምዝካር ጥራሕ ዘይኮነሲ፣ ናበይ ተጸዊዕካ ከም ዘለኻ ድማ ዘይምፍላጥ እዩ። እግዚኣብሔር ንሰባት ኣብዛ ምድሪ ንምድሓን ጸዊዑ ህዝቡ ክኾኑ ዝመደበሎም ቀንዲ ምኽንያት ኣብዛ ምድሪ ክብሩን ባህርያቱን ከም ሞዴል ገይሮም ንኻልኦት ከርእዩ ስለ ዝደለየ እዩ። እንታይ እያ እታ ምስጢራ? ካልእ የብላን። ሰብሲ ኣበይ ኣሎ ኣምላኽ ኣርእዩና ኢሉስ ሃለው ምስ በለሲ ኣምላኽ ኣብ ሰማይ እዩ ዘሎ፣ ህዝቢ ኣምላኽ ግን ኣብዚ ኣለዉ፣ ናቱ ኣምባሳደራት። ንዖም ርኣይዎ እሞ ንዖም እዩ ዝመስል ኣምላኽ ምእንቲ ክብሉ ሰባት ኢሉ እዩ ንክርስትያናት ኣብ ምድሪ ኣቑሞም። ኣቲ እግዚኣብሔር ጨካን መስለኩም? እዚ ኩሉ ግፍዕን መዓት መሊኡ ዘሎ ዓለም ኣብዚ ክንመላለስ እግዚኣብሔር ባህጊ ኣይኮነን። ሓደ መዓልቲ ናብ ሰማይ ክኸይድ ምስ በሎም ሃዋርያት ምስኡ ምንባር ጥዑም ስለ ዝጠዓሞም ወሲዱስ ብቓሉ ማዕበል ክሃንጽ እንከሎ፣ ኣጋንንቲ ሽሽ ኢሉ ብሓንቲ ቃል ከናውጽ ከሰጎም እንከሎ፣ ካብ ሰማይ ናይ ሓሙሽተ ጥራሕ ትኣኽላ ምግቢ 10 ገለ መለሻ ክቕልብ ምስ ረኣይዎ፣ ምስ የሱስ ምዃን ጥዑም ምዃኑ ምስ ረኣዩ እንታይ ድዮም ኢሎም? ኖ፣ ኖ፣ የሱስ ኣይትኺድ ክብሎ ደልዮም። የሱስ ሽዑ እንታይ ኢሎም? ኖ፣ ኖ፣ ስፍራ ክዳልወልኩም እየ ዝኸይድ ዘለኹ፣ ኣጆኹም። እዚኣ ኣጸናኒዓቶም ናይ ብሓቂ። እንድሕር ጎይታ ከምዚ ኣብ ሰማይ ይሕሸኩም ዝብለና ኮይኑ፣ ስለምንታይ ድኣ ኣብዛ ዓለም እዚ ክንመላለስ ከምዚ ክፉእ ዝኾነ ናብራ ክንነብር ደስ ይብለና? ንጎ ንጎ ዜና ክትሰምዕ ከለኻ ኣየሰክዓኩም እንዲ ኣሕዋተይ? ናይ ሃገርና ገለ ጥራሕ ኣይኮነ። ኣብ ኩሉ ዝግበር ነገር ግፍዒ ተሽም ኣይገብረኩምን? ንጎ ንጎ ጋዜጣ ክርኢ ከለኹ ስራሕ ናይ ብሓቂ እዩ ዘሰክፈካ። ርሑቕ ከይከድካ ኣብዛ ከተማ እዚኣ፣ ኣብዛ ሃገር እዚኣ ጥራሕ ዝግበር ዘሎ ኣሕዋተይ። እዛ ግፍዒ ዘለዋ ዓለም ግን የሱስ ኣብዚ ክንነብር ደስ ኢልዎ ኣይኮነን። ሓደ መዓልቲ ንሰማይ ክወስደና እዩ። ኣብ ሰማይ ድማ ንበይንና ምእንቲ ከይንኸይድ፣ ኣብ ሰማይ ኩሉ ሰብ፣ ምድሓን ኩሉ ሰብ ዝፈቱ ኣምላኽ ኢልዎ ጴጥሮስ። ኩሉ ኣብ ዓለም ዘሎ ሰብ ድሒኑ ንሰማይ ምእንቲ ክኸይድ ንዓና ከም ልኡኻት ገይሩ ገዲፉና። ሕጂ ሓደ ሰብ መጺኡስ ኣምላኽ ኣርእዩኒ በሎ እንተ ኢሉሲ፣ ተቢዕካ እንተኻ ክትብል ማለት እዩ። ኣምላኽ ንዓይ ዝመስል። ኣምላኽ ነዞም ኣሕዋት ትሪኦም ዘለኻ እዩ ዝመስል። ክንደይ ካባና ሎማዓንቲ ትብዓት ኣለና ኣምላኽ ንዓይ ዝመስል ክትብሉ። ጳውሎስ ንሰብ ኤፌሶን ክጽሕፈሎም ከሎ፣ ኣብቲ ቀዳማይ ዝረኣናዮ፣ ፍጡራቱ ኢና እሞ፣ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። ነዚ እንድሕር ተፈጢርካሲ፣ ለይትን መዓልትን መጋብርካ ኩሉ፣ ሓሳብካ፣ ሕልምኻን ምድቃስካ፣ ምብላዕካን ምሳይካንሲ፣ ናይ ክፋል እየ ንየሱስ ዝመስል። ገለ ክህልወኒ ክኸውን፣ ናይ ክዳን፣ ናይ ገጽ ማለት ኣይኮንኩን። ኣብ ትገብሮ ትዛረቦ ዘበለ ኩሉሲ ኣየነይቲ ከም ትኸውን ከይተፈለጠኒሲ ሰብ ርእይ ኣቢሎም ካብ ንዓኻ እንድሕሪ ኣምላኽ ከማኻ ኮይኑ ይትረፈኒ ዶ ዘብሎም ነገር ዶ ኣሎ ወይስ ስማዕ ኣሎ ንገረኒ፣ ከምዚኣ ዘበለትካሲ እንታይ እያ? እታ ከምዚኣ ተኺደካ ዘላስ እንታይ ንገረኒ፣ ከምኣ ክኸውን ደልየ ኣለኹ ክብሉ ሰባትሲ ኣየነይቲ ትሕሸና? ስለዚ ካበይ ከም ተጸውዑ ጥራሕ ዘይኮነስ ህዝቢ ኣምላኽ ናበይ ከም ዝኣተዉ ከኣ ዝፈልጥ እዩ። ናበይ ድማ ኣትዩ ዘሎ? ኣብዛ ምድሪ እዚኣ እንታይ ንምግባር? የሱስ ሰባት ሃሰስ ኢሎም ኣበይ ኣሎ ኣምላኽ ምስ በሉስ ኣምላኽ ንዓና እዩ ዝመስል ምእንቲ ክብሉሲ ሞዴል ኮይኖም ዝኾኑ ሰባት ክንከውን ኢሉ እዩ መሪጹና። ኣብ ዘዳግም ምዕራፍ 14 ቁጽሪ 2 ካልእ ጥቕሲ ኣላ፣ ገዛ ኬድኩም ርኣይዋ። ስለዚ ኣብ ቤት ኣምላኽ እንድሕር ንየሱስ ትመስሎ ኮንካ ብሓንቲ መዓልቲ ብሓደ ሰሙን ከኣ ስለ ዘይከውን ኣብ ቤት ኣምላኽ ምስ መጻና ድማ ብቐጻሊ ክንዓቢ ዝጸውዓና ኢና። ስለዚ ንጎይታና የሱስ ክርስቶስ ኣብዛ ምድሪ እዚኣ ሙሉእ ብሙሉእ ክሳዕ እንመስሎ እንታይ የድልየና ማለት እዩ? ብቐጻሊ ምዕባይ ድማ የድልየና። ሓደ ግዜ ኣየሕፍረኩምን? ህይወትና ክትሪኦ ከለኻሲ፣ ዋላ 10 ዓመት ኣብ ቤት ኣምላኽ ጌርካስ፣ ኣብ ቀዳማይ ዓመት ክርስትናኻ ክትሓኮ ክትድምስሶ ዝነበረካ ባህርያት፣ 10 ዓመት ተመሊሱ ክመጽኣካ ከሎ፣ ንመን ከም ትውንጅል ኣይጨንቀኩምን? እንታይ ኮይነ እየ ዝብሉ ሰባት ትርኢ። ዋይ፣ እንታይ ከም ዝገብር ዘለኹ ትብሉ። ሰብ ኣይደክምን እዩ፣ ኣይሰንፍን እዩ፣ ሓጢኣት ኣይገብርን እዩ ማለት ኣይኮነን ኣሕዋተይ። ኣብ ልቢ ግን ሓደ ዘይተረድኦም ነገር ስለ ዘለዉ፣ እቲ ሓደ ክልተ ሓጢኣት ኣይኮኑን ዝቖጽሩ ዘለዉ። ከም ልማድ፣ ከም ባህሪ ኮይኑ ዝመላለሱ ነገር ስለ ዘሎ፣ ዝጠምሮም፣ ዘይወጽሉ ነገር ስለ ዘሎ፣ ግብጺ ፍርቂ ኣብ ልቦም ስለ ዘላ፣ እዚ የጨንቖም ገለገለ ሰባት። ኩሉ ግዜ፣ መብዛሕትኡ ግዜ ከምኣ ትኾኑ ኣሕዋተይ፣ ዘይዓቢ ህይወት ስቕ ኢሉ፣ ስቕ ኢሉ ቀጫጫ ድዮም ዝብሉ ኣምሓራ፣ ስቕ ኢሉ ዘይዓቢ ነገር ኩሉ እዩ ዘኽሳይ ኮይኑ ዝነብር ሰብ። ሓታ ምስጢራ ሓንቲ ኣሕዋተይ፣ ስለ ዘይተረድኣትና ናብ ኣምላኽ ዝኣተናዮ ነገር፣ ካብ ሓጢኣት ጥራሕ ዘይኮና ወጺናስ ናብ ሓደ ነገር ኢና ድማ ኣቲና። እቲ ዝኣተናዮ ድማ ብቐጻሊ ክትዓብየሉ ዘለካ ህይወት እዩ። ኣብ ኤፌሶን ምዕራፍ 4 ነዋሕ እታ ጥቕሲ ኩላ ከንብባ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ። እተን ቃላት ኣስተውዕለለን፣ በብሓደ ክንሪአን ኢና። ሓሙሽተ እየን። ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ወንጌላውያን፣ ገሊኦም ጓሶትን መምህራንን ክኾኑ ሃበ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ እዚኣ ኣስተውዕሉላ ሕጂ። ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ሓቅን ፍቕርን ሓደ ሓደ ግዜ ብሓንሳብ ኣይከዳን እየን፣ ኣይኮነን ድዩ? ሓቂ እንታይ እንታይ ምስላ ኣላ፣ ሓቂ ተዛሪብካስ ኣብ መገዲ ባቡር ደቀስ ካልእ ቃል ኣላ ሓንቲ። ምክንያቱ ሓቂ ምስ ዛረብካ ሓደ ሓደ ግዜ ሓቂ ምስ ገበርካ ድሕሪያ ትመጽእ ሳዕቤናታ ከባድ እያ። ከምኡ እዩ ዘሎ ማለት እዩ ሕጂ። ንሓቂ ግን ክስዕባ ከለኻ ሽግር ክመጻካ እያ እሞ እንታይ ወስኸላ እዩ ዝብላ ማለት እዩ? ፍቕሪ ወስኸላ እምበር እንድሕር በቲ ዝመጻካ ሰንቢድካ እታ ሓቂ እውን ደርቢኻ ናብ ዓለምካ ክትምለስ ኢኻ። ስለዚ ንሓቂ ብምንታይ እናሰዓብና? ንሓቂ እናሰዓብና ጥራሕ ዘይኮነሲ ብፍቕሪ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍ እቲ መመላገቢኡ እናተተሓሓዘን እናተኣሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ መን እዩ ምዕባይ ዝርከብ? ካብ ክርስቶስ እዩ ምዕባይ ዝርከብ። እስከ ቅልጥፍ ቅልጥፍ ኢልና እተን ሓሙሽተ ነጥብታት ክንርኢ ኢና። ናብ ሕብረት እምነት እንታይ ማለት እዩ? ስለዚ ትምህርቲ ስለ ዝኾነ ሓቲበ ብቓላቱ ክንሪኦ ጽቡቕ እዩ። ዋላ ፍርቀን ጥራሕ ክገብረና ኣሎ መዓልቲ እንተዘይወዲእና። ነስተውዕል ኣሕዋተይ። ናይ ሕብረት እምነት መጺኻስ ካብ ዕያ ግርኽሰት ወጺኻ ልብኻ መሊልካ ያ ኣብቲ ህይወት እቲ ኣይምለስን እየ ኢልካ ንኹሉ ግዜ ክትቅጽል ኣይትኽእልን ኢኻ እንድሕር ዘይዓበኻ። ቆልዓ እንድሕር ጽቡቕ ገይሩ ተመጊቡ ዘይዓበየ ዋላ ምስ ዓበየ ሕማም ከጥቅዖ ይኽእል እዩ። ኣብ መጽሓፍ ቅዱስ ከምኡ ዝብለና ዘሎ ማለት እዩ። እንድሕር ዘይዓቢኻሲ ንእሽተይ ንፋስ መጺኡ እዩ ከጥቅዓካ ከውድቐካ ዝኽእል እሞ ኣብ ቤት ኣምላኽ ኮፍ ኢልካሲ ህጻን ኮንካ ኣይትንበር። ምዕባይ ማለት ድማ እዚአን እየን እዩ ዝብሎም ዘሎ። ሓንቲ ናብ ሕብረት እምነት፣ ናብ ሕብረት እምነት ምባሉ ምስ ቃል ኣምላኽ ሰባት ካብ ዝተፈላለየ ዝነበሩ ምናልባት ምስ ቃል ኣምላኽ ዘይከይድ ርድኢታት ወጺኦም ብዛዕባ የሱስ ክርስቶስን ብኡ ኣቢልና ድማ ኣብ ዓይኒ እግዚኣብሔር ኣቦ ዘለና ስፍራ ጽሩይ ርድኢት ምሓዝ ማለት እዩ። ሕጂ ግራ ይብለኩም ንሓደ ግዜ ኣብ ቴሌቪዥን ብፍላይ ሎም ክትሪኡ ከለኹም ካብ ዝተፈላለየ ሃገራት ዝተፈላለየ ዓይነት ማሕበራት ቤተክርስትያናት ብዙሓት ዓለማውያን ይስንብዱ እዮም። እንታይ ፍልልይኩም? ንመን ኢኹም ከም ዝሰምዕ እኮ ጨኒቑና ዝብሉ ዓለማውያን ትርኢ ሓደ ግዜ። ናይ ካልእ ንገድፎ እሞ ኣብ ማሕበር ኣምላኽ ኣብ ሓንቲ ሕብረት ግን ኣሕዋተይ ናብ ሕብረት እምነት እንተዘይኣቲኻ ሓደገኛ ሓደ መዓልቲ ራዕ ኢልካ ምውዳቕካ ወይ ከኣ ናብ ዓለም ናብቲ ገደፍካ ዕዮ ግርኽታት ምምላስ ኣይተርፍን እዩ። ሕብረት እምነት ማለት ከኣ ካብ ዝተፈላለየ ወጺኻ ክትከውን ትኽእል ኢኻ። ካብ ኩሉ ጋዕገልጠም ርድኢት ወጺኻሲ ሕዋስ ዘይብሉ ቃል ኣምላኽ ተሰሪትካ ሓደ ርድኢት ሒዝካ ብፍላይ ድማ ሓደ የሱስ ክርስቶስ ንዓኻ ዝገበሮ ምግባር ኣብኣ ዘላትካ ርድኢት ንጹር። ምኽንያቱ ሓጢኣተኛ ነይረ፣ የሱስ ሞይቱ ክንዳይ ብኡ ምኽንያት ህይወት ዘለኒ ክትብል። ካልኣይ ድማ የሱስ ተበጂ ጥራሕ ዘይኮነ ደርቢካ ከኣ ስፍራ ሂቡካ እዩ። ኣብ ልቡ ኣብ መኣዱ ስፍራ ሂቡካ። ናይ ስልጣን ኣይኮንኩን ዝዛረብ ዘለኹ ሓቲ ብጌጋ ኣይትረድእኒ። ከም ኣማንሲ ኣብ ዓይኑ እግዚኣብሔር ኮፍ ክብል ከሎሲ ድሪኦ ነገር ኣሎ ማለት እዩ። ነፍሲ ወከፍ ብሽምና እናፈለጠ ቦታ ሂቡና እዩ ማለት እዩ። ቀዳማይ ምዕራፍ ኤፌሶን ካብ 1 ክሳዕ 11 ዘሎ ጥቕሲ ገዛ ከድኩም ኣንብቦ። መስደመም ዝኾነ ጳውሎስ እዚ ክትፈልጥዎሲ እጽልየልኩም ኣለኹ ክሳዕ ዝብል ምርዳእ ብእምሮ ክትርዳእካ ዘይክእል ነገር ካብ ዝውፅእስ ኣብ የማኑ ኣቕሚጡና ከምዚ ገይሩና ከምዚ ገይሩና ኢሉሲ ዓብዪ መንፈሳዊ ምስጢር ጳውሎስ ይዛረብ። ስለዚ ኣሕዋተይ ሕብረት እምነት ማለት ንጹር ርድኢት ብዛዕባ ናይ የሱስ ክርስቶስ ዝገበረልካን ብኡ ኣቢሉ ድማ እግዚኣብሔር ኣቦ ዘቐመጠካ ቦታ ምርዳእ ማለት እዩ። ኣብ ማሕበር ኣምላኽ ሎማዓንቲ ሕተቱ። ሕራኽራኽ ዝብለኩም ኮፍ ትብሉ ከለኹም ሕራኽራኽ ዝብለኩም ነገር ርድኢት እዚኣሲ ጽቡቕ ርድኢት ዘለትኒ ዝብለኩም ነገር ከጋጥም ይኽእል እዩ። ብጌጋ ኣይትረድእኒ። ሓደ ገሊኡ ገሊኡ ነገር ኣሎ ሕጂ ክሳይ ንእሽተይ ነገር እዩ፣ ሓጢኣት እውን ኣይኮነን። ከም ልምዲ ግን ዕሽሽ ትብሎም ነንሕድካ ከጋጥመካ ዝኽእል ነገር እዩ። ሓደ መዓልቲ ኣብ ሓደ ዓዲ ከይዱ ሓደ ሓውሲ ድሓር መርዓ ነይሩ መስለኒ። ሕጂ እቲ መርዓ በቃ ናይ ጓይላ መዝሙር ነይሩ። ሕጂ ንሓደ ሰብ ኣነ ቁሩብ ኣይፈልጥ ብፁር እየ ዝፈልጦ ነቲ ሓው ግን ክስቶ ነይሩሲ ኢለኒ። ተትሪኦ ክስዕስዕ ከሎ ቁፂፂ ክብል ከሎሲ በቃ ጆን ንገረኒ እዚኣሲ ቅንዕቲ ዶ ትብላ? ሓጢኣት ኣይኮነን ንኣምላኽ። ኣነ ብወገነይ ሕጂ እንተ ደኣ ኣመንቲ ጥራሕ እንድሕር ሃልዮምሲ ናይ ጓይላ ጌርካ ዲቕ ትበልካ እንታይ ኣሎ? ንጎይታ ስብካ ክውሕዶ ስብሓት ንስሙ ይኹን። ኣነ ሕጂ ናተይ ርድኢት እዚኣ ኣይትግበር ኣይብልን እየ፣ ግበር ኣይብልን እየ። ከምኣ ኢለዮ ግን ኣነ ጌጋ ኣላታ ይብልን። ዓለማውያን እንድሕር ኣብኡ ክስዕስዑ ርኢኻ ብጌጋ ክርድኡ ይኽእሉ እዮም። ናይ ስግኦም ስምዒት ክሳብ ክገብሩ ይኽእሉ እዮም። ኣመንቲ እንድሕር ኮይኖም እዚ ጓይላ ወሪስና እንዲና ብየሱስ ክንስዕስዕ እምበር ይግባኣና። ኣነስ ከማይ ርድኢት ኢለዮ። ኖ ኖ ተትሪኦ እኮ ኢልኒ። ነቲ ሓው ኣብ እምሩ ንስ ኢሎ ክቆጻጸ ይኩን ተትሪኦ እኮ ፍጹም እዚ ደሓር ኮፍ ዝበልኩ ከዓ ኣነ ከ ከምኡ ዶ ህልወኒ ኾን? ነዛ ሓው እዚኣ ከቢዳቶ ንዓይ ኣይከበደትንን። ሓጢኣት ኣይኮነት እዚኣ፣ ሓቂ ግን ከተፈላለየካ ትኽእል ሓደ ሓደ ግዜ። ኣነ ሓሲበ ሓደ ግዜ ክዕቅፈኩም ኣይደልን እየ። ኣብ ማሕበር ኣምላኽ ንሰባት ከነጣልዕ ከለና ሕጂ ኣይትፈኽሰንን እያ ኩሉ ግዜ። ነገልገልቲ ንገለ ምጥቃዕ፣ ንጎይታ ኣብቲ ናይ ኣምልኾ ክብሉና ከለዉ ክጣቃዕ ጽቡቕ እዩ። ኣይትፈኽሰንን እያ ሕጂ ኣገልጋሊ ክፈጽም ከሎ ጠቂዐ ሓጢኣት ኣይኮነት ናይ ጆኹም። ናይ ዘሚሩ ኢልካ ዘሚርና ወይ ከዓ ንሰብ ከተጣቃዕ ከለኻ ኣብ ባህልና ካልእ ትርጉም ስለ ዘለዎ ዓለማውያን ብኻልእ እዮም ዝርድእዋ። ሕጂ ናብ የሱስ ዘለዋ ጣብታ ከይዶም ናብ ናእዳን መዝሙርን ናብ ስብከትን ናብ ትምህርትን ናብ ገለን እዮም ዝኸዱ። እዚ ሕጂ ተባእስ ድያ? ምንም ሕርኻ ኣይትለኒ። ስለ ተጣቃዕ ምሳኻ በኋላ ኣይትፍኮሰኒ። ሰብ ኮነ ትምህርቲ ብጌጋ ኣይትረድእኒ። እንታይ ክብል እየ መስለኩም? ሕብረት እምነት ሓደ ሓደ ግዜ ሰባት ብቐጠመንቲ ክፈላለዩ ይኽእሉ እዮም። ሓደ ሓደ ግዜ ግን ዕሽሽ ኢልካ ትገድፎ ነገር ኣሎ። ኣነ ሓንቲ ደስ ኢሉ ጳውሎስ ከምኡ ኢሉ፣ ስጋ ምብላዕ እንድሕር ድዕቅፎም ኮይኑ፣ ስጋ ምብላዕ ሓዲገ ኣለኹ። ስጋ ምብላዕ ዶ ሓጢኣት እዩ? ኣይኮነን። ስለዚ ኣሕዋተይ፣ ሕብረት እምነት ሓደ ግዜ ብቐጠመንቲ ሰባት ሲ ቤተክርስትያን ክትግማዕ ክሳዕ ትደሊ ኣብ ገሊኡ ሃገራት ቀጠመንቲ ነገር ከባእሶም ከሎ ትርኢ። ሕብረት እምነት ግን ኣብ ቤተክርስትያን ኣሕዋተይ ኣዝዩ ኣገዳሲ እዩ። ንጴጥሮስ ከምኡ ኢሉ ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 9 ብዛዕባትኩም ኣንብብዋ። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም። ምእንቲ እንታይ ክትገብሩ? እስከ ኩላትና ንበላ። ኣብ ዘገርም ብርሃን ዝጸውዓኩም ምእንቲ እንታይ ክትገብሩ? ዓብልና እስከ ንበላ፣ ምእንቲ እንታይ ክትገብሩ? ዝፈለጥካዮ ኢኻ ትነግር ዋላ ዘይፈለጥካዮ ኢኻ? ዝፈለጥካዮ ኢኻ ትነግር። ስለዚ ናይ ሕብረት እምነት እንድሕር ዘየለካ፣ ኩላትና ክንምስክር ካብ እዚኣ እንተንወፅእ፣ ነናትና ተዛሪብና ኢና ንምለስ ማለት እዩ። ኣብዚ ምስ ኣከብናዮም ሽዑ ዘምፀናዮም ኩሎም ነናቶም ዘረባ ክዛረቡ ማለት እዩ። ኣጋጢምኩም ዘለኹም? ዋ፣ ቀደም ባል ሓደ ግዜ ሲ ሰባት ኣብቲ ናይ መጀመርያ ኣማይት 100-200 ዓመታት ነበረ እዋን ክበኣሱ እንከሎ ሰባት ብዓገልጠም ሲ ናይ ዶክትሪን መምሃራን ይበሃል። ኣብ ሓንቲ ጫፍ መርፍእ ሲ ክንደይ ኣሽሓት መላእኽቲ ክስዕስዑ ይኽእሉ ኣብ ሓንቲ ግዜ ኢሎም ሲ ይበኣሱ ነይሮም ኢሉ ሓደ ሰብ ክዛረብ ሰሚዐ ማለት እዩ። ንዖም እኮ እዚ ዶክትሪን እዩ እኮ። እንታይ እዮም ክብሉ ደልዮም መስለኩም? መላእኽቲ ደቀቕቲ እዮም፣ ኣምላኽ ከ ዓብዪ እዩ ገለ። ሲ ኣብ ጫፍ መርፍእ ሲ ከም ምድቃቖም ዝተላዕለ ሲ ክንደይ ኣሽሓት መላእኽቲ ኣብ ሓንቲ ጫፍ መርፍእ ክስዕስዑ ይኽእሉ ኣብ ሓንቲ ግዜ። ቅጭ መምጻእካ ሓቂ ሰማዕላ፣ ቅጭ ኣምጺኣት ናይ ሰማዕካ፣ ናይ ብሓቂ ድዩ? ሓቂ እዩ ግን፣ ኣብቲ ዘመን እቲ ብኸምዚ ሰባት ይበኣሱ ነይሮም። ዶክትሪን ገለ ምጽኦም ሲ ብኸምዚ ጋዕ ገልጠም ተባሂሱ ብኸምኡ እዩ ሕጂ ኩሉ መዓት ኣብ ቤተ ክርስቲያናት ፋሕ ኢለን ዘለዋ። ስለዚ ሕብረት እምነት፣ ብእምነት ዝሓበሩ፣ ኢየሱስ ብዝገበሮ ንማሕበሩ ዘለዎ፣ ንነፍሲ ወከፍ ድማ ኣብ ሰማይ ዘለዎ ተራ፣ እግዚኣብሔር ዝሃቦ ንኣማኒ ዝሃቦ ተራ፣ ብዛዕባ እዚ ንጹር ርድኢት ዘለዎም። ወጺኦም ክምስክሩ ከለዉ ድማ ቋንቋኦም ሓንቲ፣ ኢየሱስ መድሓኒ፣ ብኡ ቢልና ድማ ንሰማይ ኣቲና፣ ኣብ ሰማይ ምስኡ ክንመላለስ ከለና ድማ፣ ኣብ ናይ ሰማይ ዝኾነ ህይወት ዋላ ኣብዛ ምድሪ ክንመላለስ እንከለና ድማ ብመንፈስ ቅዱስ ጥራሕ ኢና ንኽእሎ ዝብል ንጹር ትምህርቲ ሕውስዋስ ዘይብላ ክትምህር ትኽእል፣ ክትነግር ትኽእል፣ ንስኻ እንድሕር ተረዲእካ እዩ። እታ ካልኣይቲ ጳውሎስ ዝበሎ ድማ እንታይ ነይራ? ንሰብ ኤፌሶን ናብ ፍልጠት ወዲ ኣምላኽ ምስ ኣእተወካ ናብ ህዝቢ ኣምላኽ ከም ውልቀ ሰብ ማለት እዩ። እታ ካልኣይቲ መለለይትካ ድማ እንታይ እያ? ብዛዕባ ፍልጠት ወዲ ኣምላኽ። እዚ ሕጂ ድፍረት እያ ትመስል። ንየሱስ ክርስቶስ ማለት ኣብዚኣ ሲ ኣፉ መሊኡ ካብ ጨጉሪ ርእሱ ጫፍ፣ ካብ ጨጉሪ ርእሱ ክሳዕ ጽፍሪ እግሩ ንየሱስ ኣዳቒቐ ፈልጦ እየ ዝብል ሰብ ኣሎ ኣብዚኣ። ጳውሎስ እዚ ኩሉ ተጓዒዙ፣ ሳልሳይ ድዩ ራብዓይ ሰማይ በጺሐ ኢሉ፣ እዚ ኩሉ ወፊኡ ሲ፣ ጌና ዝበጻሕክዎ ኣይመስለንን እዩ ዘሎ ኢሎም። ንሰብ ኤፌሶን ክጽሕፈሎም ድማ፣ እዚ ክትፈልጥዎ ጽልየልኩም። ኣብ መጽሓፍ ቅዱስ ካብ ዘለዋ ዝፈትዎ ጥቕሲ እያ። ቀዳማይ ምዕራፍ ኤፌሶን ካብ 1 ክሳብ 11። ብዝርዝር እዩ፣ ከምዚ ገይሩ ኣቐመጠና፣ ከምዚ ገበረና። ምርዳእ ጨኒቕዎ ምዝርዛር ሲ እንታይ ኢሉ መስለኩም? ከምዚ ክትኮኑስ ክትፈልጡ ሲ እጽሊ ኣለኹ። ክትፈልጡ ሲ እጽሊ ኣለኹ። ክትፈልጡ፣ ምክንያቱ ጸሎት እግዚኣብሔር ብትክክል ክነግረኩም ዝደለየ ነገር ይንገርኩም እዩ ዝብሎም ዘሎ። ኣነ ሲ ቃላት ከማን የብለይን ክገልጸልኩም እዩ ዝብሎም ዘሎ። ነዚ ኣሕዋተይ ናብ ፍልጠት ወዲ ኣምላኽ ማለት ኣብ ኤፌሶን እንታይ ኢሉ ዘሎ? መንነት የሱስ ክርስቶስ ካብ ዕምቆት ናብ ዕምቆት እናፈለጥካ ክትከይድ ዝኽእል ዓሚቕ ሕብረት ምስ ኣምላኽ ምግባር ማለት እያ። ናብ ፍልጠት ወዲ ኣምላኽ ምዕባይ ማለት ንጎ ንጎ ሲ እንዳዓሞቐ እንዳዓሞቐ ዝኸይድ ህይወት ማለት እዩ። ኣብ ሓንቲ መዓልቲ ክትፈልጦ ትኽእል ኢኻ። የሱስ ግን ባህርያቱ እንታይ እዩ? ጠባዩ እንታይ እዩ? እንታይ ይፈቱ? እንታይ ይጸልእ? ኣደቕካ ምእንቲ ክትፈልጦ ሲ ንጎ ንጎ እናዓሞቐ ዝኸይድ ህይወት ማለት እዩ። ሎሚ ክንደይ ካባኹም እስኪ ክሓተኩም፣ ስብከት ኣይኮነን እዚ። መልሲ ዳሕና ኣይትሃቡኒ። ናይ ቤተክርስትያን ትምህርትን ስብከትን እኹል ኣይኮነን። በብውልቅና ቃል ኣምላኽ ክነጽንዕ፣ ምስኡ ድማ ብሕታዊ ህይወት ክህልወና ከም ዝግብኦ ቃል ኣምላኽ ነጊርና እዩ። እንታይ ትገብሩ ገዛኹም? ብኸመይ ካብ ሰኑይ ክሳብ ቀዳም ዘሎ ግዜ ሲ ብኸመይ ተጽንዑ መጽሓፍ ቅዱስ? ኣይትመልሱለይ ደሓን፣ ንነብስኹም መልስዋ። ሓንቲ መጽሓፍ ዘላ ማለተይ፣ ንኣብነት ማቴዎስ ድዩ፣ ሉቃስ ድዩ፣ ቆሮንቶስ፣ whatever። ድሒዝኩም ተጽንዑ ንጎ ንጎ ዶስ ኣርእስቲ ዘለዎ፣ ሓደ ንኣብነት ሕጂ ትሕትና ረምካ ተማርቲ ትሕትና እየ ትጽንዕ ዘለኹ። ዋላ ሓደ ግዜ ድማ ውልቀ ሰብ ብዛዕባ ጴጥሮስ እየ ትጽንዕ ዘለኹ እዚ ሰለስተ ወርሒ እዚ። ወይ ከዓ ሓደ ሓደ ግዜ፣ ፍሉይ ኣርእስቲ ክኸውን ይኽእል። ብኸመይ፣ ተዓምቁ ኣለኹም ንጎ ንጎ? ኣነ ኣይትመልሱ። ከማን እንድሕር ዘይብልኩም ብናይ ሰንበት እንድሕር ትነብሩ ሃሊኹም ብናይ ሰንበት ድማ ክትቆልዑ ኢኹም ሓደ ማለት እዩ። ንእሽተይ ነገር እያ ትኣኽለካ፣ ደው ኢልካ ክትወድቕ። ስለዚ ብዕምቆት ብፍልጠት ወዲ ኣምላኽ ምዕባይ ማለት ብቐጻሊ መጽሓፍ ቅዱስ ምንባብ፣ መጽናዕቲ እውን ምግባር ኣሕዋተይ ጽቡቕ እዩ። ደቂቃ። እዚ ኣሕዋተይ ደመካሕ ነገር ኣይኮነን። ንሓድሽ ክርስትያን ትብሎ ነገር ኣይኮነን። ንጎ ዘንብበን ኣለዋ፣ ስራሕ ቅድሚ ምኻደይ ማለት እዩ። ሓጻር ዝፈትዋ መልእኽቲ እያ። ቨሪ ስፐሲፊክ ንእሽተይ መጽሓፍ እያ። መዓልቲ መዓልቲ ወይ ከዓ ካልኣይ መዓልቲ ግዜ መብዝሓኒ ከሎ ድማ ብዛዕባ ሊደርሺፕ ዝምልከት ንነብሰይ ማለት እዩ። ማለት ድማ ዘጽንዖ ደቂቕ መጽናዕቲ ድማ ኣሎ። ኣዝዩ ዕሙቕ ዝበለ ትምህርቲ እዩ። ነብሰይ ሓተይ ትምህርቲ ስለ ዝኾነ ክንመሃር ምእንቲ ኢለ ነግረኩም ዘለኹ። ብኸመይ ትጽንዕዎ መጽሓፍ ቅዱስ ኣብ ገዛኹም? ሓቂ ተዛረቡ። ኣነ ኮንኩ ዝሓተኩም ዘለኹ። ንፍልጠት ወዲ ኣምላኽ ንየሱስ ክርስቶስ ሙሉእ ብምሉእ ክትፈልጦ እንድሕር ኮይኑ ፍሉይ ዝኾነ መጽናዕቲ ናይ መጽሓፍ ቅዱስ ኣብ ገዛ ከድልየካ ማለት እዩ። ብጌጋ ንርድኦ ኢና ሓደ ሓደ ግዜ ፍሉይ ዝበለ ሰዓት 2 ሰዓት ኣብ ገዛ ክንገብር ንሳኻ እንድሕር ዘይኣኺላትና ኸዓ እዩ ዝመስለና ሓደ ግዜ ኣይከኣልኩን እሞ ስራሕ እንድየ ትምህርቲ እንድየ ከምኡ ማለት ኣይኮነን። ኣብ መኪና ከለኻ፣ ኣብ ታክሲ ከለኻ፣ ኣብ ኦፊስ ዕረፍቲ ክትረክብ ከለኻ፣ ላንች ብሬክ ክህሉ እንከሎ ከይትስሕቁ እምበር ዋላ ግዜ ተዘይብልካ መጽሓፍ ሒዝካ ኣብ ሽቓቕ ከለኻ እውን ክልተ ስራሕ ክትሰርሕ ትኽእል ኢኻ። ልብኻ እንድሕር ንኣምላኽ ሂብካዮ ኣሕዋተይ፣ ኣብ ዝኣተኻዮ፣ ዝገበርካዮ፣ ዝሰራሕካዮ ዘበለ ኩሉ ኣምላኽ ስለ ዝመልእ ሓንቲ ደቂቕ ከማን ትኹን ኣይተርፈካን ኢኻ። ክንደይ ካባኹም ክትገሹ ከለኹም ኣብ ኣውሮፕላን ድዩ ኣብ መንገዲ ክትከዱ ከለኹም ወይ ካብዚ ክሳዕ ሰዓት እንድሕር ኮይኑ ዝወስደልኩም ማታቱ ክንደይ ካባኹም ፕላን ትገብሩ? ዓይነት መጽሓፍ ሒዘ ዝኸይድ ኩሉ ግዜ እታ ፍርቂ ሰዓት ሲ ኣብ ማታቱ ኮይነ ካብ ዲቕዲቕ ዝብል እዝንኻ ዝቐድድ ታሽሙ እንዳሰማዕኩ ዝኸይድ ክንደይ ከንብብ ኢልኩም ሲ ክንደይ ኢኹም ፕላን ትገብሩ? ስለዚ ኣሕዋተይ ኣብ ቤት ኣምላኽ ምእታው ጥራሕ ዘይኮነ ህዝቢ ኣምላኽ ምዃን ጥራሕ ዘይኮነ ህዝቢ ኣምላኽ ምስ ኮንካ ከዓ ምዕማቕ የድሊ እዩ፣ ደው ምባል የለን። እታ ጥቕሲ ከንብባ እሞ ኣብታ ሳልስቲ ነጥቢ ክኸይድ። ኤፌሶን 1:15 ክሳዕ 23 ጳውሎስ ጽሒፉ ምውዳእ ስለ ዝኣበዮ ብዛዕባ የሱስ ምዝርዛር ስለ ዝጨነቖ፣ ስለዚ ኸዓ ኣነ እታ ብጎይታና የሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ ብጸሎተይ እናዘከርኩኹም ከየኮርኩ ስለኹም ኣመስግን ኣለኹ። እንድሕር ብዛዕባ ጎይታና የሱስ ዘላቶም እምነት እንድሕር ክሳዕ ክንድዚ ክንእዳ ጌራቶሲ እንታይ ክፈልጡ እዩ ዘድልዮም ዘሎ ማለት እዩ? እንእዶም እዩ እኮ ዘሎ ኦልሬዲ። ሪኣም ኣለካ ጥቕሲ ኣመስግኖም እዩ ዘሎ እኮ። ሓንቲ ኢሉ ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስመ ምስ ኣርኣሶ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየኩም ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ። ኣብ ልዕሊ ኩሎም ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስጋኡ ናይቲ ኩሉ ኣብ ኩሎም ዝመልእ መላእቱ እያ። እንድሕር ኣሞጊስዎም ሲ፣ እንድሕር ፈትይዎም ሲ፣ ናይ ብሓቂ ንኣምላኽ የመስግኖ ኣለኹ። ከምዚ ተለዊጥኩም ሲ ንኣምላኽ ዝበቅዕ መልእኽቲ ኤፌሶን ከም ትፈልጦ ናይ ቅድስና መጽሓፍ እያ ትበሃል። ብዛዕባ ቅድስና ኣምላኽ ዘልበሰና ቅድስና እዩ። ኣብዚ በጺሖም ከለዉ ሲ እንታይ ክፈልጡ እዛ ንጽለየሎም ዘሎ? እዚ ሓንቲ ዓቢ ምስጢር እዩ። ኣብኡ ደው ኣይትበሉ ማለት እያ። ሰንበት መጺእኻ ሰሚዕካ ትፈትዎ ስብከት ትምህርቲ መዝሙር ሰሚዕካ ኣይትኺድ። ዕሙቕ በል፣ ገዛ ኸይድካ ኣጽንዓዮ። መጽሓፍ ኢልካ ብዛዕባ ዝተጻሕፈ ርእሲ ሕተት። ኩላትና መጽሓፍ ትፈቱ ሰብ ኣሎ፣ ገሊኡ ከምዚ ኸማይ። ገዛይ መጺኹም ኩሉ መጽሓፍ ክትወስድዎ ትኽእሉ ኢኹም። ናብ ጎይታ ምዕባይ እንድሕር ተሽሙ ልዕሊ 400-500 ዝኾኑ መጽሓፍቲ ኣለዉ። መጽሓፍ ስለ ዝፈቱ፣ ሪፈር ምግባር ስለ ዝፈቱ፣ ግለተይ ከዓ መምህርና ስለ ዝኾነ ማለት እዩ። ስለዚ ሪፈር ገብር ኣለኒ፣ ምንባብ እፈቱ። ሓቲ ምጽናዕ ጽቡቕ እዩ። ሕቶ ተተሓታተ፣ ተለዋወጡ። ከምኡ ጌርና ናሾ ከለና እኮ ንፈቱ ነርና። እቲ ሓደ የንብባ እሞ እቲ ሓደ እናንበበ ከሎ ምስ ወደኣ እቲ ሓደ ኸዓ ዝቀያየር። ኣብ ዩቲዩብ ብዙሕ ጽቡቕ ትምህርትታት ኣሎ። ጥንቅቕ ክንብል የድልየና፣ ጌጋ ትምህርቲ እውን ኣሎ። ግን ካብ ቪድዮ እውን ዕድል ክትረክብ ከለኻ ኣብ ጽርግያ ሎሚ 50 ሽሊን ትገዝኦ፣ ቪድዮ ብዙሕ እዩ ዘሎ ኣይኮነን? ግዜ እንድሕር ሃልዩኩም ቀትሪ ሓንቲ ቪድዮ ገዚእኩም እዚኣ ትምህርቲ ረኺብኩም ኢልኩም ሓደ ሰብ ምግዛእ እዩ ዘድልዮ። ኣነ ናትካ ኣይትገዝእን እያ። እቲ ሓደ ኸዓ እንድሕር ገዚኡ ምስ ረኣኻያ ትለዋወጣ። መጽሓፍ እንድሕር ገዚኡ እቲ ሓደ ኣነ እዚኣ ገዚአ ኣለኹ፣ ኣነ ምስ ወዳእኩ ክህበካ እየ፣ ናትካ ምስ ወዳእካ ድማ ሃበኒ ኢልካ ምዕማቕ የድሊ። ማለት እዩ። እታ ሳልሰይቲ ክንሪኣ እሞ ኣብኣ ክንውዲ ኢና፣ ድሓር ዝመፀላ ሰንበት ንቅፅላ ኢና። እታ ሳልሰይቲ ድማ ናብ ሙሉእ ሰብኣይ ኢሉ ጳውሎስ ዓንቶ ይዛረብ ከሎ ኣብ ኤፌሶን፣ ናብ ብሱል ህይወት፣ ናብ ቤት ኣምላኽ ኣቲኻ ህዝቢ ኣምላኽ ኮንካ ማለት ሲ መለለይ ባህሪ ናይ ህዝቢ ኣምላኽ። እታ ሳልሰይቲ ድማ እንታይ ዝብሎም ዘሎ? ኣብ ልዕሊ እታ ሓንቲ ኣርእስቲ ኢና ዘለና ጌና፣ ኣብታ ቀዳመይቲ ነጥቢ ዝበልናያ ናብ ዕላማ እግዚኣብሔር እትፀውዕ ምሽ ኢልና። ዕላማ እግዚኣብሔር ከ እንታይ እዩ? ምዕባይ ኣብ ቤት ኣምላኽ እዩ። ኣብ ሓንቲ መዓልቲ ምዕባይ ስለ ዘይኣክል ኣብኡ እናሰረትካ ምኻድ ማለት እዩ። ኣብኡ እናሰረትካ ምኻድ ድማ ሓደ እንታይ ኢልና? ሕብረት እምነት፣ ንፁር ርድኢት። ከም ሓንቲ ማሕበር ኣምላኽ፣ ከም ህዝቢ ኣምላኽ ተፀዊዕካ ሲ ነቲኣ ሕተታ፣ ነቲ ሕተቶ ሲ፣ ነቲኦም ሕተቶም፣ ነቲኣ ሕተታ፣ ኩሎም ሲ ሓንቲ እምነት፣ ሓንቲ ቋንቋ እዮም ዝዛረቡ ብዛዕባ የሱስ ክርስቶስ። ድሓር ድማ እቲ ካልኣይ ነጥቢ ዝረኣናዮ ድማ ናብ ፍልጠት ወዲ ኣምላኽ፣ ንየሱስ ሙሉእ ዝኾነ ወንጌል፣ ሙሉእ ዝኾነ ትምህርቲ፣ ሙሉእ ዝኾነ ርድኢት ናይ የሱስ። ማታ ሳልሰይቲ ድማ ብሱል ርድኢት ሒዝካ ስኢልካ ምኻድ ጥራሕ ዘይኮነሲ፣ ንሱ ድማ ነቕ ዘይብል ዓይነት እምነት ሒዝካ ምኻድ ማለት እዩ። ኣብ ማሕበር ኣምላኽ፣ ኣብ ህዝቢ ኣምላኽ እንድሕር ኣቲኻ፣ ብሱል ህይወት እንድሕር ክትሕዝ ዘይትቃለስ ኮንካ፣ ሓደገኛ ሰብ ኢኻ ማለት እዩ ኣሕዋተይ። ሱቕ ኢሉ ከይመስለኩም ሰብ፣ በዓል ክስቶ እንድሕር ከምዚ ጠባይ ኣለዎም ሲ፣ በዓል ክስቶ እንድሕር ከምዚ ገብራ ኣለዋን ኢልካ ሓደ ግዜ ክትሓምቕ ቀሊል እዩ። በቲ ሓደ ወገን ሓቅኻ ኢኻ፣ ሓቅኻ ኢኻ እንድሕር ከምኡ ሓሲብካ። ዘይትጸበዮም ሰባት ነዊሕ ዓመት ኣብ ጎይታ ዝገበሩ ቃላቶም ኣካይዶም እንድሕር ከቢድካ፣ እዋ ሓቅኻ፣ ሓቅኺ ኣብ ብሱል ህይወት ክበጽሑ ስለ ዘይተቓለሱ። ንዓኻ ግን ትምህርቲ ኮይኑካ ናብ ብሱል ህይወት ንኽትበጽሕ ከ እንታይ ትገብር ኣለኻ? ብሱል ህይወት ማለት እኩይ ምኽሪ ሰይጣን ሓሳብ ኣምላኽን ብንጹር ፈልዩ ንምፍላጥ ልቡንኡ ብቐጻሊ ዘለማምድ ህይወት ማለት እዩ። ክፉእን ጽቡቕን ሲ ፍሕሶ ሰይጣንን መደብን ዕላማን ኣምላኽ ሲ ኣነጺሩ ብዘይምግጋይ ዝፈልጥ ህይወት ብሱል ህይወት ኣለዎ ይበሃል ማለት እዩ። ከምዚ ዓንቶ እዩ ዝምበልናዮ ሲ ምግናን ከይመስለኩም እንተ ትፍተኑ ሲ፣ ከምዚኣ ተዘይሂብካ ከምዚ ኣይገብረልካን እዩ ትትበሃል ሲ እንታይ እታ መልስኻ? ትምህርቲ ጽቡቕ ግሬድ ክህበካ ወይ ክህበኪ እዩ። ባይ ዘ ወይ ደቂ ተባዕትዮ ጥራሕ ኣይኮነን ሎሚ ንደቂ ኣንስትዮ፣ እዋ፣ ከምዚኣ ተዘይገርክለይ፣ ምሳይ ሎሚ ምሸት ተዘይሓዲርኪ፣ ክምረቕ እየ ዩኒቨርሲቲ ኢልካ ኣይትሕሰብ ሰም ኣይኮኑን። ኣብዚ ዓዲ ተትሰምዖ፣ ኧረ ደቂ ኣንስትዮ መምሃራን እየን ንደቂ ተባዕትዮ መንእሰያት፣ ደቆም ደቀን ዝኾኑ ደቂ ተባዕትዮ፣ እዚኣ ተዘይገርካ ሎሚ ገዛይ ተዘይመጺኻ ወይ ኣብ ሆቴል ክሶ ተዘይተራኺብና ኣይትሓልፍን ኢኻ። እንታይ ትኸውን መልስና? ከምኡ ትፍተኑ ኢኹም ማለት ኣይኮነን ኣሕዋተይ። ንነብሮ ዘለና ከተማ ግን ንርኢ ኣለና። ቤት ትምህርቲ ንደቅኹም ኣብ ክፉእ ምስ ናይ ሃሎዊን ዶ ናይ ገለ መለ ምስ ገለ ዝተተሓሓዘ በዓል እንተ ዝገብር ቤት ትምህርትኹም ሲ ሸጥ ኣቢልኩም ክለቱ፣ ኖ፣ ኖ፣ ክርስትያናት ስለ ዝኾንና ከም ቤተሰብ ንዑ ኣይንሓብርን ኢና እሞ ደቀይ ኣይሰደሙን እዩ። ክንደይ ካባኹም ከምኡ ምስ በልኩም እቶም ውሉድ ዘለኹም? ኣብ ስራሕኩም ብዙሕ ፓርቲ፣ ብዙሕ ማለት ናይ ሓጎስ፣ ናይ በዓላት ዝግበር እዩ። ገለ ክገብሩ እንከለዉ፣ ኖ፣ ኖ፣ እቲኣ ክገብራ እየ። ካብዚኣ ዝገብርዋ ግን ኣማኒ ስለ ዝኾንኩ ኣይሳተፈኩምን እየ ክትብሉ ክንደይ ትብዓት ኣለኩም ሎማዓንቲ? ወይ ሓደ ሓደ ግዜ ከዓ ከምዚ ብሱል ህይወት ደብለካ ከዓ ፍቓድ ኣምላኽ ኣለልዩ ዝፈልጥ ማለት እዩ። ሓደ ግዜ መፅእ እሞ ጎፍ ስለ ዝበለካ ጥዑም ነገር ሲ ፍቓድ ኣምላኽ መስለካ፣ ልብኻ ስለ ዝደልያ ማለት እዩ። ክምርዓዉ ከለዉ ሰባት ይጋገዩ ሓደ ሓደ ግዜ። ስለ ዝፈተዋ፣ ስለ ዝፈተወቶ ካብ ፍቓድ ኣምላኽ ይሰጥና ኣሎ። እዚኣ ሲ ኣነ ንሱን ኣነ ንሳን ኣይንኸይድን ኢና። ምባል ትጨንቁ። ስራሕ ዕድል መፅእ እሞ ኣብዚ ከባቢ ስራሕ እዚ ንዓይ ዝኾነ ኣይኮነን። ጎይታ ብእንጀራ ፅቡቕ ከም ምዃኑ ይፈልጥ እየ። እዚኣ ግን ኣብኣ ኣትየሲ እንታይ ክዛረብ ኢልካስ ጭክን ዘበለ ውሳኔ። ተመራሲሐ ኢሎም ኣብ ዘለኹ ስራሕን ደረጃን ኣብዚ ኦፊሰይ ማለት እየ ዘይኮነ ብዙሕ ኢኻ ክትፍተን። ምስክርነት ክኾነኩም ኢለ ኣሕዋተይ ይዛረበኩም። ሓደ ሰብ ሓደ መዓልቲ ዮሃንስ ከምዛ ዝመሰለ ስራሕ ኣላ እሞ ብጣዕሚ ጽብቕቲ እያ፣ ምናልባሽ ዘለኻያ ስራሕ እንድሕር ቀሪቡ ኮይኑ ትውድእሲ ኢሉ ሰዲድለይ። ሪክሩተርስ እዞም ሄድ ሃንተርስ ዝበሃሉ ማለት እዮም። ሓደ ትካል ምስ ቆጸሮም ሲ ሰብ የለልዩ ናትካ ፕሮፋይል እዮም ማለት እዩ። እቶም ድዮም ብስጋ ሲ the best ዓይነት ስራሕ እያ፣ ብኹሉ ብእቶቱ ብገለ መሊኡ። ውርድ ኢለ ተረኣኹ ካብተን ሰለስተ ድን ኣርባዕተ ፕሮግራማት እቲ ትካል ዘካየደን ኣብ ዓለም ሲ እታ ሓንቲ እንታይ መስለኩም? መሰል ግብረ ሰዶማውያን ኣትኪርና ኢና ንጣበቕ ገለ እያ ትብል። ተንበብኩ ኩሉ ሽዑ ጎይታ ካብዚኣቶም ዝብሉ ፍርቂ እናተቐበልኩ ዋላ ሓንቲ ማለት እናበላዕኩ ድቃስ ሕሸኒ እምበር ኣብዚ ሓላፍነት ኣብ ስራሕ እዚ ኣትየ ከም ዝረኽባ እታ ስራሕ ፍልጥ ነይረ እየ። ሃሰስ ኢሉ ረኺቡ እዩ ሰብ ዘሎ ሓተይ። ጃህራ ኣይኮነን ኣሕዋተይ፣ ምስክርነት ኩልና ኢና ንዛረብ ዘለና። ሎሚ ዱቕ ምስ በለ ጽቡቕ ዝመስለካ ነገር፣ ደሓን ክሓልፎ እየ ከይበልካ፣ ብሱል ህይወት፣ ክፉእን ናይ ኣምላኽን ናይ ሰይጣንን ዝኾነ ነገር ፍልይ ኣቢልካ ምፍላጥ፣ እዚ እዩ እምበር ምስ ፍሉይ ወይ ከዓ ብሱል ህይወት ዝብለካ ማለት እዩ። I think ሰዓት ስለ ዘላ ኣብኣ ነቋርጽና ክንቅጽላ ኢና። እታ ካልኣይቲ፣ እታ ህዝቢ ኣምላኽ ትብል ትምህርቲ። ኣይወዳእናን።